كلي فترة بسرة عبدو كلي فترة باسرة عم صحري فترة مزرة عن سماي فترة بحشرة أي تنقام اللي حتواني وملو داك ماي كيتلقلو أي تنقام اللي حتواني وملو داك ماي كيتلقلو للعلي أبطي فتر سمدري أب عصبي فتر جنب بحري أب سحلي فتر أب قارورا راس كيساري فتر راس نوميرا أي تدقام اللي حتوهاني يبلو تاك ماي كيتلقلو أي تدقام اللي حتوهاني يبلو تاك ماي كيتلقلو سبقانا معلل يا أخذك أنه الشنقلل حتو خمل سبع لغا أنا من انتاي كبر خلقا عالم نقدمي تونجف نسخاب الندات نفلف نسخاب القلات نفلف عدنا مسمع بالك على دم نسخات تواي ترقم زبنة تاريخ ترقم كدف النو بجاها مسع النبا بجاها دفنو بجاها محل النبا بجاها بتم زحلفو سلام ما زغرين سماطات ينكرا سلام تخطاتلت نايز channel كما يتخونو تبوك تكونو ناي وترو تمنيتنا يو لومون كم وترو نخلنا أقداس النزلوهم كمهرونا زغلو كنكحنا زغلو كنستوعل لومن كنمهار لومن زلنا زبلنا يوم زيناتات كاب كل قرنا عالم حزنا لكم قريبنا لنا علومي زعبا إرترا بزو صبح كليو سكرنات كابوش تعدي زملت زلو نتكون تازري وزلو نا UN سرعتنياتات زعبا إرترا زبل وكنرينا بمقصال أبدو وانزي أمريكان كالوت حيلة تقراتن زخطل وزلا وددر مأزونو سحيتو نابي قصي خيط كم زلو كنرينا بوقعي حنت هاجر نخاله هاجر الوا منقستي حسب كلنا تبع لي زنقر زلو إذا دما نخلنا حجرات كم warning ويكا ملكتنا حدقة كانت أبارق زخلين عن رجالنا كاله أمونغو حيالات زقبر زلو وددر مأزونو سحيتو دارجا حلفيا زعينو درجة بتحكم كم زلو كنرينا بكل معازن دما كرينا أمونغو دما تديمقراطية زبحة زنبرة أمريكا تسبق زنبرة نبعلا تديمقراطية ناتا أمودا تبتح اللي لهم كزارب خلوا كاب أمريكا وين كرينا حدش مسنا تزوج أيو لا يجبروا سبورت جبروا مسايد قتلوا استفل عليه تمرتك نوسدينا أبزو بانا زلوا في اللي نايت اللي نايت قريدما بسفي كرينا نوي حوان شلالي لي من يرى جن أبحاد درجة بتح اللي نسوين نعون نرى أنا عن كيدنا مجمع أبستري وازلهم kind of breaking the layer of Serbia زقاتم زلوا كنتاتيو. Listen now. What is going on? We received official information from the Russian Federation. The information has been transmitted and communicated through official channels. We received that information, we are working on it. The competent authority is the Security Information Agency. People specialized in this, and they do their job in the government of Serbia and in all other places. President ناي سربيا يو وقع وحبريتا يبزلو كابسليا ناي راشا حدش حبريتا متينا ليلو تايز بالحبريتا متيوم زلو الوا منقستي إلا ملكم الله أفتعدي الوا منقستك جبر خليو كاب زيرو تبقي سما يكونون أب بنغلاديش لنكنا مراحي مس تشاينا مس راشيا تبور كبزنا برا تعاليا أفندي هاديما تسلط عندما تسقاقير له أب فنزويلا تفتشينو أي سلط أنا لو ستيل جني قلت له أب بوليفيا تفتشينو كاب حجر زسجر زلو كنتاتين عن رزلنا سلزي سربيا أب جورجيا أب يوروبا مالتيو أب سربيا أب جورجيا عندما يفتن كم زلو يزنقر زلو سلازي إذا ما تنقطعزي لبزحات حجرات كم حدا warning sign ويكا ناي حدقة ملكتي زي تبارك زلو راشا أب فنزويلا مراحب كناتا إتيالا مهنياتو إتابو زلو بهزب استمرت مراحي أمريكا أيك بلوني كغير على وقت سلازلا إذا كنات زي نابي جزء خيط كم زغل عبس قاعد فتير لهم سلازلو راشا تشاينا عندما تشاينا إيران تدخلني مهنياتو أبوليتيكا نان انترفيرنس بالحق سلازلوا نعوكت عزاي تغنيا راشا جن أوجت أميدا سلازلا مس أمريكا نتا أمريكا تقبل زلا exact الكاونتر ناتو ويكا أنصار ناتو سجمتيات وسزلا سلازي إذن ريو زلنا بتحدي عزيز سنبدن دفرن كهون كله بتخالد ما شورانا يسبق زيي مهنياتو كدام أمريكا أنت كتجمت لك هذا ليه سخل كلك حيلي نبرن لو مجن مريج أتات لك كل جينا نسليها بسليها زمك حيلنا رلنا إذا سربيا زي مرحزي مس تشاينا عبد ديلس كير زلو مس راشا دما تبورك بزلو نا بريكس كأتو حسب زليو
ስለዚህ he is in danger already ንነዊሕ እዋን ኣብ ሓደጋ ከም ዘሎ እዩ ዝንገር ነይሩ ከምኡ ዓይነት ኣካይዳ ዘሎም ናይ ሃንጋሪ እንታይ ዓይነት ፅልዋ ወሪዱ ኣሎ ከምኡ ድማ ናይ ስሎቫክያ ምስ ራሽያ ፅቡቅ ዝምና ዘሎ ፈተነ ቅትለት ከም ዝተሳሓተ ርኢና ነርና ስለዚ እቲ ናይ ጂኦፖለቲካ ውድድር ናብ ዝለዓለ ብራኸን ማእዝናቱ እናቀየረን እዩ ዝኸይድ ዘሎ ኣሜሪካ ኣብ ፓኪስታን ዝበሃል ሃገር ዕልዋ መንግስቲ ገይራ ነቲ ምስ ቻይናን ራሽያን ፅቡቅ ርክብ ዝነበሮ ፕራይም ሚኒስተር ኣልያ ብካልእ ከም ዝቀየረቶም ከምኡ ድማ ኣብ ስሪላንካ ተመሳሳለይ ተርእዮ ከም ሰራየ ኣብ መይማር ሕጂ ከምኡ ክግበር ከም ዝኽእል ባንግላዴሽ ድማ ንሪኦ ኣለና እቲ ኩነታት ካብ ግዜ ናብ ግዜ ካልእ ማእዘን እናሓዘ ይኸይድ ኣሎ እቲ ውድድር ድማ ኣብ ላቲን ኣሜሪካ ከምኡ ኣብ ኣፍሪካ ድማ ከም ዘይፍለካ ኢና ንርኢ ዘለና Let me tell you right away, those who dream of achieving something by force will fail. Serbia is inexorably moving forward. They cannot stop it, and they will not stop it. And no one will ever stop it again. So that's my message to everyone. People don't have to worry. The Russian Foreign Ministry spokeswoman earlier revealed that malicious forces are trying to whip up an environmental protest in Serbia planned for August the 9th. They wanted to start it as an environmental protest, but then have it mature into a large anti-government revolt. The analysis of the current situation in friendly Serbia indicates a renewed... So, Foreign Ministry spokesperson Maria Sarakova Thailand ተዛሪባላ ነቲ ኩነታት ብቐረባ ይከታተልዎ ከም ዘለውን ኣብ ጆርጅያ ትበሃል ሃገር ጎረቤታን ራሽያ ማለት እዩ ከምዚ ናይ ዩክሬን ሓድሽ ነገር ዝእለመላ ዘሎ ሃገር ነዊሕ እዋን ዝተቐፀለ ናይ ሓድሽ ሕጊ ስለተኣታተው እቶም ሃገር እንታዮም ዝብሉ ሰምካ ዝኾነ ይኹን ናይ ወፃኢ ሓይሊ ብኡ ተደጊፉ ኣብዛ ሃገር ዕንቅፋት ክገብርን ዝፍትን እቲ ገንዘብ ዝቕበሎ ዘሎ ካብ ደገ ክሕብር ኣለዎ ኢሎም ዝኾነ ሰብሲ ኣብ ውሽጢ ዓድና ካብ ደገ ዝወስድ እንተሎ ካብ ኣሜሪካ ካብ ኤሮጳ ወሲዱ ፀገም ዝፈጥር እንተሎ እቲ ገንዘብ ካበይ ከም ዝመፀ ንምንታይ ከም ዝመፀ ብግልፂ ክሕብር ክኽእል ኣሎ ኢሎም እዚ ስለ ዝበለ ከምኡ የለን ሰላማዊ ሰልፊ እንታይ ማለት እዩ ሲአይኤ ብድሕሪ መጋረጃ ዝእትዎ ገንዘብ ክፍለጥ እዩ እንተተፈሊጡ ድማ ንምንታይ ዕላማ ክሕተት እዩ ነዚ ስለ ዝተባሃለ ሕጊ ናይቲ ሃገር ተጣሒሱ ፍሪደም ዲሞክራሲ ናይቲ ሃገር ተጣሒሱ ተባሂሉ ክንደይ ድራማ ተገይሩ ዳርጋ እቲ መንግስቲ ኣብ ጠልጠል ነይሩ ሕጂ ድሓን ኮይኑ ለት ሰላማዊ ሰልፍታት እቲ መንግስቲ ምስ ራሽያ ወይ እውን ናይ ራሽያ ፅግዕተኛ እዩ ዝበሃል ንሱ ግን ኣብቲ ዓዱ ምትእትታው ኣይፍቅድን እየ ከም ዩክሬን ክንከውን ኣይነፍቅድን ኢና ስለ ዝበለ እዩ ሰርቢያ ተመሳሳሊ ብድሆ የጋጥማ ከም ዘሎ ውሽጢ ዝግበር ዘሎ ኩነታት ከም ዘሎ ሓቢሮም ኣለዉ እቲ መንግስቲ እዚ ድማ ካብቲ ሚኒስትሪ ጉዳያት ወፃኢ ናይ ራሽያ ዝመፀ ምዃኑን ነቲ መንግስታት ድማ ጥንቃቐ ክገብሩ ከም ዘለዎም እዩ ዝንገሮም ዘሎ እዚ ድማ ካብ ሃገር ናብ ሃገር ዝምዕብል ዘሎ ስቶሪ ኢና ንርኢ ዘለና by certain malicious forces to activate the well-known destructive arsenal in order to shake up the internal political situation in that country. Some pseudo-democratic circles seek to cynically transform the natural concern of citizens for the environment. So እንታይ ዝግበር ኩሉ ግዜ ንዲሞክራሲ ዝደልዩ ሓይልታት ኣብ ፅርግያ ወፂኦም ሰላማዊ ሰልፊ ገይሮም እዩ ዝበሃል ካበይ ዝመፀ ሓሳብ እዚ ልክዕ እዚኣ ኩሉ ግዜ ኣብ ከባቢና ብኸመይ ተረድዋ ሱዳን out of nowhere ኩሉ ሰብ ኣብ ፅርግያ ወፂኡ ሰላማዊ ሰልፊ ገይሩ ቅድሚኡ ግን IMF ነቲ መንግስቲ ኩሉ ዝገብሮ ዝነበረ ድጎማ ጠጠው ከብሎ ከም ዘለዎ ምንታን ገንዘብ ክቦ ኢሎም ዑመር አልበሺር ኩሉ ኣብ ነዳዲ ኣብ እኽሊ ኣብ ፊኖ ኣብ ሽኮር ኩሉ ዝነበረ ድጎማ ጠጠው ኣብሎ ገንዘብ ክንበካ ኢሎሞ ሕራይ ኢሉ ንሱ ገንዘብ ናይ IMF ክቕበል ኢሉ ጠጠው መሰበሎ መናባብሮ ስለዝሓነቆም ቶም ህዝቢ ኣብ ፅርግያ ወፂኦም ገንዘብ ኣይመፆ ካብ ስልጣኑ ተበንኪሩ እቲ ሃገር መንእሰያት ተምሃሮ ዩኒቨርሲቲ ዝገብሮ ተባሂሉ ሎሚ ሱዳን ኣብቲ ናይ ቀደሞም ተማህሊሎም ክምለሱ ይክእሉን እዮም exactly the same concept ድማ ኣብ ባንግላዴሽ ሪና ያለና ኣብ ስሪላንካ ሪና ያለና እቲ ሃገር ልክዕ ናይ ባንግላዴሽ ተመራሒት ዶክተር ሓሲና ካብኡ ምስ ከደት immediately ኣሜሪካ ተደልዮ ዝነበረ ሰብ ካብ ኣሜሪካ ፍላይ ገይሩ መፅኡ ነቲ መንግስቲ ተረኪብዎ ኣሎ ተመሳሳሊ ታክቲክ እዩ ኣብ ካልእ ዓለም ዝግበር ነዚ ድማ ከም ሓደ ፅቡቅ ነገር ሃገር ናብ ዲሞክራሲ ትኸይድ ከም ዘላ ገይሮም እዮም ዝዛረቡ ዘለዉ ስለዚ ዓይንኻ ምኽፋት ከድልየካ እዩ ነፍሲ ወከፍ ሰብ ነዚ ኩነታት እዚ ፅቡቅ ገይሩ ክርድኦ ክኽእል ኣሎ እዚ ከዓ እቲ ስግኣት ናቶም ብኣፎም እውን ክዛረቡ ክንሰምዕ ኢና In particular, their demanding attitude to mining projects into a protest movement. Now, this all comes amid a public dispute in Serbia over lithium mining. A number of large environmental protests were staged last month, and later today, thousands more people are expected. እዚ ሰላማዊ ሰልፊ ንሪኦ ዘለና ሕጂ ንለውጢ ዝደልዮም ክኾኑ እዩ ዝበሃል መብዛሕትኡ ግዜ ክኾኑ እውን ይኽእሉ እዮም ገለ ሰብ ብነፍሱ ለውጢ ክደሊ ክእል ኣብ ሱዳን ዝነበረ ኩሉ ሰብ ማኒፑሌትድ ኮይኑ ክንብል ኣይንኽእል ኢና እቲ ለውጢ ትደልዮ ዘለካ በናይ መንገዲ እዩ ንስኻ ነቲ መንግስትኻ ምስ ኣፍረስካዮ ንስኻ ይኮንካን ስልጣን ትርከቦ እቲ መንእሰይ ኣብ ሱዳን ዝነበረ ብወቅዒ ጥዑይ መንግስቲ ይደሊ ነይሩ ኣብ ኬንያ ንኣብነት ከምኡ ድማ ኣብ ናይጀርያ ይፍትኑ ኣለዉ እቶም መንእሰያት ነቲ ኣብ መንግስቲ ናይቲ ሃገር ምስ ገምጠልዎ ግን ጋራንቲ የብሎም ነቲ ስልጣን ክርከብዎ መን ይክርከቦም ሲስተምን ዓቕሚ ዘለዎ ሓይልታትን ነዚ ድማ ነቲ ሚድያ ዝቆፃፀሩ ገንዘብ ዘለዎም ናይ ኣሜሪካ ምትእትታው ተለዎ ድማ ምስ ኣሜሪካ ፅቡቅ ሽርክነት ዘለዎም ኣብቲ ኪ ቦታታት ክኾኑ እዮም እንተዘይ ኮይኖም ድማ እቶም ድሕሪኦም ስልጣን ዝተረከቡ ብዕልዋ ክእለዮም ስለዚ ኩሉ ግዜ ክንጥንቀቕ ክንክእል ኣለና እቲ ስኻ ትደልዮ
ከም ባህግኻ ጥራይ ኣይኮነን ጥንቃቐ የድልዮ ካልኦት ሓይልታት ኣለዉ ካባኻ ንላዕሊ ንዓኻ ከም መሳርሒ ተጠቂሞምካ ኣጀንዶም ከሳልጡ ዝኽእሉ ንኣብነት እዚ ኣብ ኢትዮጵያ ዝነበረ ሓይሊ ናይ ትግራይ ወይ ህወሓት ኣብ ኤርትራ ለውጢ ይደሊ ነበረን ኤቭሪባዲ ኖውስ ዳት ዋላ እቲ ደንቢ ተቃውሞ ዝበሃል ይፈልጥ እዩ ህወሓት ኣብ ኤርትራ ለውጢ ከምዘይደሊ እንታይ ዝደሊ ነይሩ ለውጢ ትደልዩ ኣለኹም ኣጆኹም ኢሉ ኸይዱ ለውጢ ነቲ ኣብ ኤርትራ ዘሎ መንግስቲ ምስ ወደቕካዮ ነቶም ዘውደቑ ሓኒቑ ነቲ ሃገር ናብ ነብሱ ክእትዋ ባዕሉ ንዑ ዝጥዕመ ነገር ክገብር እምበር ንኤርትራውያን ሓንቲ ሰከንድ ደንጊፁ ሓልዩ ኣይፈልጥን እዩ ከምኡ ምዃኖም ድማ ካብ ኣፎም ሰሚዕናዮ ናብ ተደጋጋሚ ፅኒሕልና እውን ክርዮ ኢና ስለዚ እዚ ኩሉ ብትግራይ ተሓጊዙ ለውጢ ከነምፅእ ኢና ኩሉ ሓይሊ ንዓና ክሕግዘና እንታይ ክገብር እዩ ዝሕግዘካ ዋርዩ ወሪ ኢንተረስት እንታይ ኢኻ ክትገብረሉ እስኻ ኣብ ኔዘርላንድ ኣብ ጀርመን ኮፍ ኢልካ ዘለኻ ሲ ነቲ ኣብ ትግራይ ዝዋጋእ ዘሎ ሓይሊ ሲ ብምንታይ ኢኻ ክትሕግዞ እንታይ ረብሓ ስለ ዘለዎ ንዓኻ ስልጣን ከረክበካ ንሱ ድሌቱ ባሕሪ ምዃኑ መሬት ናይ ኤርትራ ምዃኑ ነቲ ስትራቴጂካዊ ቦታ ከም ዝደልዮ ብኣፉ ይነግረካ ኣሎ ንስኻ ድማ ኣብ ሎንደን ኣብ ዩኬ ኣብ ኣሜሪካ ኮፍ ኢልካ ኣብ ትግራይ ዘሎ ሓይሊ መፅኡ ንኤርትራ እትዩሲ እንካበል ተረከብ ዛ ስልጣን እዚኣ ካብ ዲሲ ምፅኢሉ ስልጣን ይብካ ንሱ ቦርሱ ጠርኒፉ ታንክታቱ ሒዙ ንትግራይ ክምለሰልካ ኣሚን ክሳዕ ክንደይ ናኢቭ ወይ ስቱፒድ ኢኻ ከመይ ኢልካ ክትሓስብ ልክዕ ሱዳናውያን ከምኡ የጋጢሞም እጂ ድማ ኬንያ ንሩቶ ክዓልይዎ ይፍትን ኣለዉ ፕሮብለም ኢዝ ንሩቶ ዝኣሊ ኣልተርናቲቭ መንግስቲ የብሎምን ስለዚ ንሩቶ ልክዕ ከም ናይ ባንግላዴሽ ኣቃፂሎም ነቲ ገዛናቱ ክወርስዎ ይኽእሉ እዮም ንሱ ክሃድም እዩ ድሕሪኡ እንታይ ክኸውን እዩ ሰራዊት ናይቲ ሃገር መብዛሕቲ ግዜ ገለ ክፋልናቱ መጋበርያ ናይ ኣሜሪካ ክኸውን ይኽእል እዩ ርግፀኛ ድማ ኣሎ ንሱ መፅኡ ስልጣን ክመፅኡ ንሶም ዘይደልይዎ ተኮይኑ ድማ እቲ ሓዊ ከም ዝቕፅል ክገብርዎ እዮም ንሶም ዝደልይዎ ምስ መፀ ድማ በቃ ክንሕግዘኩም ኢና ሕጂ ረድኤት ዲኹም ደልይኹም እኽሊ ዲኹም ደልዮም ክንበኩም ኢና ዝበሎ ህዝቢ ክረጋጋ እዩ ደን ኢሚድየትሊ ስልጣን ኣቢዶም መፅኡ ኣሎ ራይት ናው ኣብ ኬንያ ከም ክጋጥም ኣይኮነን ዩ ኖ ዋይ ምክንያቱ ሩቶ መሳርሒ ናቶም ስለ ዝኾነ ነቲ ኩነታት ከመይ ጌርና ነተሃዶ ነቲ ህዝቢ ብከመይ ቀሺሽና ጠጠው ነብሎ ንኽእል እዮም ዝብሉ ዘሎ ኣብ ካልእ ሃገር ግን ከምኡ ይኮነን ልክዕ ከምዚ ናይ ሰርቢያ ንብሎ ዘለና እቲ መራሒ ከም ዘይደልይዎ ክንደይ ግዜ ተዛሪቦም እዮም ምስ ቻይናን ምስ ራሽያን ርክብ ስለ ዘለዎ ኣብ ብሪክስ ክኣቱ ስለ ዝደሊ ዘሎ ልዕሊ ኩሉ ድማ ሊትየም ዝበሃል ማዕድን ኣብዚ ናይ ሕጂ ቴክኖሎጂ ቀንዲ ኣድላይ ዝኾነ ኣብ ኤሮጳ ኣብኡ ጥራይ ዘሎ ኣብኡን ኣብ ዩክሬንን እዩ ዘሎ ስለዚ ነዚ መንግስቲ ዝበንቂሮም ንዕዖም ከገልግል ዝኽእል ሰብ ክገብሩ ከም ዝደልዩ ፍሉጥ እዩ ዳትስ ዋይ ድማ እቲ ጌም ዝረአ ዘሎ ፀጋታት ዘለዎን ሃገራት ዓብ ሓደጋ ኣለዎን ኣብዚ እዋን እዚ ኣሜሪካ ድማ በፍንጫ እያ ትደልዮ ፀጋታት ንዓኻ በንቂራ እያ ትደልዮ እዚ ድማ ህያው ኣብነትን መርኣያን ናቱ ኢና ንርኢ ዘለና in another rally. Now, last month, Belgrade agreed on an EU brokered deal to develop a lithium site in the west of the country. Well, that enraged local farmers who geographically, but it has Venezuela is a small country geographically, but it has the most oil out of any country in the world. Bingo. more oil than Saudi Arabia. Wow. And the most gas on the entire continent of so ተመሳሳሊ ስቶሪ ኣብ ቬኔዙዌላ ንሪኦ ቀኒና ኢሎን ማስክ እንኳላይ ብትዊተር ናቱ ገይሩ በቃ በልዎ ኣጆኹም ሰራዊት ምስ ህዝቢ ተሓወስ ናበለ ይልምን ነይሩ ንምንታይ ነቲ ኣብ ስልጣን ዘሎ ማዱሮ ንዑ ንምእላይ ዲሞክራሲያዊ ምርጫ ተካሂዱ ብቲ ሃገር ምርጫ ገይሮም ህዝቢ ንማዱሮ መሪፁ ኒኮላስ ማዱሮ ተመሪፁ ኣሜሪካ ግን ኣይትደልዮና ነይራ ነቲ መቀናቅምቲ እያ ትደሊ ነይራ ስለዚ እንታይ ኢሎም እዚ ምርጫ ዝቅቡል ኣይኮነን ኢሎም እዚ ሰብ እዚ ዝዛረብ ዘሎ ኣብቲ ሃገር ኣትዩ ነቲ ምርጫ ከም ተዓዛቢ ከይዱ ዝነበረ እዩ ሕጂ ክነግረኩም እዩ እቲ ቀንዲ ምስጢር ግን እንታይ ኢሉ ቬኔዙዌላ ልዕሊ ስዑድ ዓረብ ነዳዲ ዘለዋ ሃገር እያ ንእሽተይ ሃገር ልዕሊ ስዑድ ዓረብ ሃብቲ ዘለዋ ልዕሊኡ መዓት ጋዝ ዘለዋ ኣብቲ ኮንቲነንት ሊቲዩም ዝበሃል ኩሉ ፀጋታት ኣብ ዓለም ዘሎ ብብዝሒ ዝርከብ ሃገር እያ ገስወት ብእገዳ ነቲ መንግስቲ ከም ዝዳኸም ገይሮሞ ሕጂ ድማ ፈንቂሎም ዶናልድ ትራምፕ ብኣፉ ተዛሪቡ እዩ ኣነ እንተ ዝነብር ነይረ ኣብ ስልጣን በቲ ዝኸዶ ዝነበርኩ ክሳብ ሎሚ ተነዳዲ ናትና ኮይኑ መሃለወ ኢሉ ምክንያቱ ዶናልድ ትራምፕ ሓቂ ስለ ዝዛረብ እቲ ኣሜሪካውያን ብሕቡእ ዝዛረብዎ ብወቅዕ ስለ ዝዛረቦ ኤግዛክትሊ ፕላን ናቶም እንታይ ከም ዝነበረ ገሊፁ ሕጂ እውን ተተመሊሱ ዶናልድ ትራምፕ ከም ክገብር ምዃኑ ሓቢሩ ኣሎ South America, the most gold on the entire continent. I was there on the ground observing the elections. There was over 1,000 international election observers that came to Venezuela for this event. On my delegation, I had like 20 people that I went around with to opposition areas, to pro-Maduro areas. I had opposition Venezuelans in my delegation from the country that were like observing this. Yeah. The elections there are so safe and secure. They have paper ballots that are counted in tandem with the electric ballots. They have no Wi-Fi for their ballot machines, which means they can't be hacked. They have ID verification, the racist ID verification. They're smart enough to get them there, but the minorities can't get them in the U.S. The socialists have. እንታይ ዝብል ዘሎ ብሕፅር ዝበለ እቲ ምርጫ
ኣነን ካልኦት ናተይ ተዓዘበ ምሳይ ዝነበሩ ተዓዘብቲ 20 ሰባት ነቲ ናይ ማዱሮ ዝድግፉ ቦታታት ከድና ነቶም አንጻሩ ዝድግፉ እውን ኣብኦም እውን ከድና ኣብቲ ዓዲ ቴክኖሎጂ ኣየተኣታተውን ምክንያቱ ቴክኖሎጂ ሃክ ክትገብሮ ስለ ትኽእል እሞ ክሰርቆ ትኽእል ኢኻ ስለዚ ዋይፋይ ዝበሃል የለን ብወረቐት ኢኻ ተድምፅ ከተድምፅ ከለካ ድማ ዜግነትካ ሒዝካ መፂኻ ኢኻ ተድምፅ ብካልእ ኣዘራርባ እንታይ ዝብል ዘሎ ካብ ናይ ኣሜሪካ ንላዕሊ ናትና ናይ ቬኔዙዌላ ውሕስነት ነይርዎ እዩ ዝብል ዘሎ ምክንያቱ ኣብ ናይ ኣሜሪካ ቴክኖሎጂ ስለ ዘለዎ ስርቂ እውን ክህልዎ ይኽእል ኢሎም ብዙሕ ክሳብ ሕጂ ናይ 2020 ምርጫ ደገፍቲ ናይ ዶናልድ ትራምፕ ከም ዘይቅበልዎ ትፈልጡ ኢኹም ስለዚ እቲ ኩነታት ክሳዕ ክንደይ ፅቡቅ ከም ዝነበረ ይገልፅ ኣሎ ኣሜሪካ ግን እዚ ምርጫ እዚ ብስርቂ ተገይሩ ኣይንቐበሎን ኢና ብሕፅር ዝበለ ንሕና ንደልዮ መንግስቲ ስለ ዘይመፀ ዲሞክራሲ ኹን ኣይትኹን ኣይግድሰናን እዩ ማዱሮ ካብ ስልጣን ክእለ ኣለዎ ኢሎም ብወግዒ ብስቴት ዲፓርትመንት ናቶም ብብሊንከን ገይሮም ተዛሪቦም ኢሎን ማስክ ድማ ኣብ ኤክስ ናቱ ሼር ገይርዎ ነይሩ ስለዚ ኢሎን ማስክ ብወግዒ ንቬኔዙዌላ መራሒ ዘሎ ሃገር ህዝቢ ዝመረፆ ከኣሊ ብዙሕ ከም ዝፀዓረ ሕጂ ድማ ኣብ ዩኬ ተመሳሳሊ ባህሪ የርኢ ከም ዘሎ ኢና ንርኢ ዘለና ተመሊሰ ነዚያ ከሪአኩም እየ ነዛ ዘረባ እዚያ መብርሂት ክትኮነኩም ትኽእል ኣብዚያ ስምዕዋ ሕጂ ሓድሽ መፅናዕቲ ዘውፅኡ ሓበሬታ እዩ Stories from the US, the country is heading for a major election. They will choose a new president this November, so you would think that the people are all fired up. They have the chance to decide their fate. They get a say on how the next 4 years will pan out. It's not something that every country can boast of, but it seems that the Americans aren't too excited about their democracy. Here's a new poll that just came out, and the findings are bleak. It says about 80% of Americans feel that their democracy is at stake. 80%. So, ሓድሽ መፅናዕቲ ከም ዘረጋግፆ ዘሎ 80% ህዝቢ ኣሜሪካ ዲሞክራሲ ናቶም ኣብ ናይ መወዳእታ ደረጃ በፂሑ ከም ዘሎ እዚ ሕጂ ንገብሮ ምርጫ ይብል ኣለዉ 80% ካብቲ ሃገር ናይ መወዳእታና ምርጫ ክኸውን ይኽእል ዲሞክራሲ ናትና ኣብ ምልክት ሕቶ በፂሑ እዮም ዝብሉ most US people believe US democracy is at risk of depending on the election outcome ካብቲ ዝመፁ ዘሎ 2024 ድሕሪ ኦገስት ኣለና ድሕሪ 2-3 ወርሒ ዝካየድ ምርጫ ናይ መወዳእታ ዲሞክራሲ ናትና ኣብኡ ክውሰን እዮም ዝብሉ ዘለዉ እንታይ ማለት እዩ እዚ ስዕረትና ኣይክንቅበልን ኢና እዩ ዝብሉካ ዘለዉ ህዝቢ ዲሞክራሲ ናትና ኣብኡ እዩ ዝምርኮስ ንኣብነት ናይ ዶናልድ ትራምፕ ዴሞክራትስ ተመፂኦም ነዚ ሃገር ክብትንዋዮም ክትበላሸ ክብሉ ከለዉ ናይ ዴሞክራትስ ድማ ዶናልድ ትራምፕ ተመፂኡ ዲክቴተር ክኸውን እቲ ሃገር ዴሞክራሲ ተወዲ እዩ ስለዚ እቲ ሓደ ነቲ ሓደ ክቕበሎ ዝኽእል ስዕረትካ ተቐቢልካ ናይ ምኻድ መንፈስ ከመይ ኢሉ ይጎድል ኣሎ ዲሞክራሲ ናቶም ዲሞክራሲ ዝሰርሕ ድማ ናይ ካልኦት ሓሳብ ክትቅበል ተኽኢልካ ጥራይ እዩ ስለዚ ኣበይ በፂሓላ ኣብ መወዳእታ ክልተ ፓርቲታት ብፍፁም ክረዳድእሉ ኣብ ዘይክእሉ ደረጃ በፂሖም ናይ ኣሜሪካ መፅናዕቲ እዚ ቻይና ዝገበርዎ ወይ ራሽያ ዝገበርዎ ኣይኮነን ስምዑ ሕጂ እዚ ዝመሰለ ዲሞክራሲ እዮም ከዓ ናብ ካልእ ከታታትዎ ዝፍትኑ ዘለዉ 4 out of 5 Americans feel that this democracy will crumble depending on 4 ካብ 5 ኣሜሪካን 5 ኣሜሪካን እንተለዉ 4 ካብኦም ዲሞክራሲ ናቶም ናይ መወዳእታ ጥርዚ ናይ ካብ ምውዳእ ንሽተይ ተሪፍዎ ከም ዘሎ እዩ ዝኣምን ዘሎ እዮም ዝብሉካ ዘለዉ this is very very who wins. On the one side you have the Democrats, they're the ones who are the most alarmed. They think that if Donald Trump wins, American democracy will die. I suppose this does make sense. After all, Trump did say that he wanted to be a dictator on day one, but he also said it would only be for one day. Despite that disclaimer, so ቀንዲ ካብኣቶም ድማ እቶም ዲሞክራትስ ዝበሃሉ እዮም ዶናልድ ትራምፕ ተተዓዊቱ ዲሞክራሲ ክመውት እዩ እዚ ከዓ ፕሮፓጋንዳ እቲ ሚድያ ዝገብሮ ዘሎ እምበር ዶናልድ ትራምፕ ዝሓለፈ ምርጫ 4 ዓመት ተመሪፁ ተኣልዩ እዩ ኣይተሓጎሰን ነይሩ ግን ተኣልዩ ሕጂ ድማ እንተመፅኡ ዲሞክራሲ ናይ መወዳእቱ ክኸውን ኢሎም ነቲ ህዝቢ ኣሰንቢዶም ኣፍሪሆም ኣርዒዶም ናብ ዲሞክራሲ መፅኡ ከም ዝመርፅ ክገብርዎ እዮም እቲ ዝገብርዎ ዘሎ ንክዕወቱ ዝገብርዎ ዘሎ እዩ እቲ ዝዘርእዎ ዘለዎ ዘርኢ ግን እቲ ሃገር ናይ ሕድገት መንፈስ ገዲፋ ንሕና እንተዘይተዓዊትና እዚ ሃገር ክትብተን ኣለዋ ኣብ ዝብል ኣተሓሳስባ እዮም ዝደፍእዎ ዘለዉ እዩ ዝበሃል ዘሎ እቲ ውፅኢት ድማ ሓቢርና ክንሪኦ ኢና seems Democrats haven't been reassured. Only 20% of all Democrats feel that American democracy will survive another Trump presidency. What about the Republicans though? Well, most of them also feel that democracy won't survive. Only 24% Republicans do not fear a Kamala Harris presidency. Why is that? ብሪፐብሊካን ተሪኻዮ ድማ ተመሳሳሊ 24% ጥራዮም ብቶም ሪፐብሊካን ካማላ ሃሪስ ስልጣን ተመፂኣት ዲሞክራሲና ክቕፅል ይኽእል እዩ ፀገም የብሉን ኢሎም ዝኣምኑ 24% 76% ናይ ሪፐብሊካን ድማ ካማላ ሃሪስ ኣብ ስልጣን ተደይባ ዲሞክራሲና መይቱ ሃገርና መይታ ዶብና ክኽፈት እዩ ዕግርግር ክኣትወና እዩ ቁጠባና ክለምስ እዩ ኤቭሪቲንግ እዚ ከዓ ካብ ዜሮ ተበጊሶም ኣይኮኑን ንኣብነት ገለ ክፋል ከሪአኩም እየ እቲ ዘለዎም ኩነታት ክሳዕ ክንደይ ከቢድ ከም ዘሎን ሕማቅ ከም ዘሎን Well, they think the Democrats are a danger to democracy because of how Donald Trump has been treated over the last few years. He's faced a number of lawsuits. Republicans think that he is being unfairly targeted via the judicial system. And that is why they fear for democracy.
And then you have the third group of American voters, the independents. They are the most pessimistic bunch. 1 in 3 independents believe that American democracy is already broken. They think እትዝገርምከ ሪፐብሊካን and ዴሞክራትስ ክልተ ክኾኑ ከለዉ እቶም ኣብ ክልቲኦም ክኣቱ ዘይደልዩ ኢንዲፐንደንት እዮም ዝበሃል ንሳቶም ድማ ናይ ኣሜሪካ ዴሞክራሲ ድሮ መይቲ እዩ ኢትስ ብሮክን ዝተሰብረ እዩ ምክንያቱ ክልተ ፓርቲ እዮም ዘለውካ እቲ ሓደ ጫፍ እዩ ፅሉል ናቶም መራሕቲ ሓደ ካኸሙ ክልቲኦም ካብ ሓድሕዶም ዘይሕሹ እቲ ዴሞክራሲ ናትና መይቲ ኦልሬዲ ኢሎም ዝኣምኑ እዮም ስለዚ እዚኣቶም እዮም ቶም ቀንዲ ናይ ዴሞክራሲ ኣብነት ኮይኖም ንዓለም ክፈርዱን ክፀርፉን ዝውዕሉ ዘለዉ ከምዚ ኢሎም ከለዉ ንናይ ካልኦት ሃገራት ክፀርፉ እዮም ዝውዕሉ ውሽጣዊ ፀገሞም ከይረኣዩ ንካልኦት ክውግዱ ከም ድማ ክፀርፉ እዮም ዝውዕሉ ዘለዉ that it doesn't really matter who wins. American democracy is already too far gone to save. That is the result of this new survey that እንታይ ላስከ ዲሞክራሲ ናይ ኣሜሪካ ኣብ ሕማቕ ደረጃስ ነዊሕ ከይዲ እዩ ንክትዕርዮ ትዝኸበደ ስራሕ ከም ዝኾነ ሕጂ ምክንያቱ እቲ ህዝቢ ተቃሒሩ ተፃልዩ ኮምፕሊትሊ ኣብ ጫፋት እዩ ኮፍ ኢሉ ዘሎ ኣብ ክልተ ኤክስትሪም ወይ ዲሞክራቲ ወይ ሪፐብሊካን ሞደሬት ካደ ይኮነ ኤክስትሪም ዲሞክራትስ ኤክስትሪም ሊበራልስ ወይ ከዓ ኤክስትሪም ራይት ኮይኖም ስለ ዘለዉ እቲ ኤክስትሪምስ ከዓ ሕገታት ትገብር ኣይደልን እዩ ብዝኾነ ይኹን ዋጋ ኣነ ክዕወት ኣለኒ ናተይ ጥራይ ቅኑዕ ናይቶም ካልኦት ፅላለ እዩ ዝብል ሓደ ድማ ከምኡ ስለዚ ሃገር ኣብ ከምዚ ደረጃ እንተበፂሓ ሲቪል ዎር ክመፅእ ክእል እዩ ሃገር ድማ ናብ ሓደጋ ክኣቱ ዝያዳ ዕድል ኣለዎ እዮም ዝብሉ ዘለዉ come out. Like I said, it's very bleak. And it's in complete contrast to the way that America projects itself. What do you usually think of when you hear the term USA? Perhaps the American flag comes to mind, with the bald eagle, America's democracy mascot. You can almost hear people screaming the word freedom. That's how the US has always projected itself anyway. It keeps calling itself the world's oldest democracy, and it has certainly used this freedom and democracy image to justify its actions, no matter how undemocratic. Think about all the wars that America has waged in the name of democracy. Sure, a lot of these wars were fought against countries with oil deposits. سنتها تبل دلا نبحك كبيت زرباينا نسمى زلنا ديمقراسي ናይ ኣሜሪካ ኣብ ጫፍ ይበፅሕ ዘሎ ንሳቶም ኣብ ዓለምቶም ቀዳሞት ዲሞክራሲ ነዊሕ ዝፀንዐ ዲሞክራሲ ዝለዓለ ስልጣነ ዘለዎም ሞራላዊ ፀብለልትነት ዘለዎም ኤክሰፕሽናሊዝም ይብልዎ ከምኡ ስለ ዝኾኑ ዲሞክራሲ ናብ ካልኦት በፍንጫ ክኣቱ ኣለዎ ሓሶት እንጂ ዲሞክራሲ ክእትው ኢሎም ኣይኮኑን ወርቂ ክሰርቁ ኢሎም እዮም ነዳዲ ንክትሰርቅ ተደሊኻ ኢኻ ዲሞክራሲ ትጥቀም ትቃል ስለዚ ብሽም ዲሞክራሲ ዝፈረሰ ሃገራት ጋልፍ ዎር شنشات من تسعة نعراق مجمرة زهرة ملا بكويت كرم تحريو ليبيا وتشن أسرت حدا كمون وتشن سلستن نعراق كفرس وخلو بشم ديمقراطية in the name of democracy Iraq 2002 to 2011 كمون 2014 to 2021 انتريخا كل زي بشم ديمقراطي تبعيلو سوريا نالباتي تقصوده يوكرين بشم ديمقراطي بهذا زي everywhere تسعة مزلو بشم ديمقراطي ናጽነትና በዓለማት ክንእቲና ተባሂሉ ዝግበር እዩ ንባዕሎም ግን ዲሞክራሲናቶም ኣበይ በፂሕለ እዮም ዝብልና ዘሎ like Iraq and Libya and Iraq again but that was just a coincidence right the US insisted that it was really about democracy so what if these countries ended up in a worse place after the US got involved like Afghanistan or Libya or Haiti or most of South America whether it's a war or CIA intervention America always says it is working so وجود كون خل CIA intervention كبهالكلها كلن زين بعلوان أمريكا استعلوا مراحتهم ناي برازيل ناي بوليفيا ناي تشيلي ناي أرجنتينا كالوت هجرات على 5 سوسة زخونة بناي CIA بشم ديمقراطي علوان من قصة قبر لهم حجر ما تليستان بنغلاديش تغير له ناب سربيا يفتنا له ناب فنزويلا تفتين له ناب بوليفيا تفتين له كالوت هجرات you name it and they have their hand on that so لذي التكونات نزيمة for democracy but now its own citizens believe that democracy is dead so what can be done How will the US reassure its citizens that democracy really is going to be fine? Perhaps the rest of the world can help. So tonight democracy صنيه لازم مخرخ طبعا من ديها كابو كي كناجن نساتهم جن أجمعهم كم يد مسلم زلوا أجمعهم رايج. We've watched China, communist China, cozy up to Vladimir Putin and Russia, making the threat that much worse. Former President Trump slamming the Biden-Harris administration yesterday on foreign policy, saying that they've allowed our greatest adversaries to join forces. Watch this. They've allowed China and Russia to do the impossible combined. They're natural enemies. They always have been, because China needs more land and Russia has it. They've always been natural enemies. They've now become one force. And then now they're adding Iran to it, and they're adding North Korea to it. Pretty powerful force. This is something that is unthinkable that they allow. So دائما تقول زلوا تأجمعهم China مخانا China ترايقنا يكونن تأجمنا بايدن دك يسخلو بسنك تزجبر زلوا زنبو عكايدا نتنكلت دي سما مع زنا برهجرات
ሪቻርድ ኒክሰን ኣብ ሰብዓታት ኣብ ሱሳታት ዝበለዩ ቻይናን ራሽያን ብፍጹም ክሰማምዓ የብለንን ሽዑ ይፈልጥዎ ነይሮም ተጸገምናቶም ኣብ ድሓር ግን እና መሽመሽካ ምስከትካ ኮመን ሰነ ስለ ትርስዖ ንቻይናን ራሽያን ንክልቲኦም ከጥቅዑ ምስ ፈተኑ ራሽያን ቻይናን ኢድን ጓንትን ኮይኖም ሎሚ ስለዚ እሶም ጥራይ ግን ኣይኮኑን ኢራን ኣትያቶም ኣላ ሰሜን ኮርያ ኣሜሪካ ድማ ኤግዛክትሊ ይፈልጡ ነዚ ኩነታት እዚ ክስዕርዎ ከም ዘይክእሉ ወታደራዊ ዓቕሚ ከም ዘይብሎም ነዚ 4 ብሎክ እዚ ክስዕርዎ ንሓንቲ ካብን እውን ክስዕሩ ይከኣሉን ኣሎ ምስ ኩሎም ዘራያቶም ንራሽያ ክስዕሩ ይከኣሉን ኣሎ ዩክሬን ስለዚ ኣርባዕትዮም ኮምባይን ኮይኖም they can do nothing ስለዚ እንታይም ክገብሩ ዝፍትኑ ዘሎ ናይ ዓቕሊ ፅበት ኩሉ ክገብርዎ ዝኽእሉ everything ኣብ ኩሉ ነገር ክገብርዎ ዝኽእሉ ክገብሩ እዮም ዝፍትኑ ዘሎ but that's difficult right now ምክንያቱ it's a little bit too late allowed to happen. So, Jonathan, you've traveled extensively throughout China, throughout Russia. You know these two adversaries well. What is your take on the position of the two countries in terms of getting together against America? Well, yeah, I love that he said combined. I think, I've been saying for a long time that Russia and China are a combined adversary, and I think that's the right way to understand it. But this has been going on for a very long time. I mean, it's at least 10 years old. It's probably 20 years old. I mean, the two have intended to fight the U.S. together in the 21st century. I mean, I think we saw the first hints of that. So already እንታይ ይብልሎ እዚ ነገር እዚ ሓድሽ ኣይኮነን ነዊሕ ሰረድ ገበረ ፕላን እዮም ዘለዎም እዚኦም ሰባትያቶም ን10 ዓመት ክሰርሑሉ ዝፀንሑ እዮም ሕጂ ኣብ ጥርዚ ስለ ዝበፅሐ ኢና ኡይ ንብል ዘለና እምበር ንነዊሕ እዋን ክሰርሑሉን ከዳልዎን ዝፀንሑ እዩ ኣሜሪካ ከምዚ ክትብል ከላ ካብ ካልኦት ዝሓየለ ሓይሊ ወይ እውን ቅልፅም ዘለዋ እያ ትመስል እሱ ግን ኣይኮነን ፀገማ ኣብዚ ራእዩ ሕጂ ክስሕቁ ኢኹም ሜቢ ክስሕቁን ይኽእል ወች ኣብዚ ዋን ለንቀነ ኣብ ሱሳታት ኣሜሪካ እንታይ ላይ ንዓለማዊ ሚናታ ወርሒ ቀዳሞት ንሶም ከም ዝበፅሑ And guess what? In technological achievement for all of us. On the 25th of June, China's lunar probe Chang'e 6 successfully returned and landed on Chinese territory. This means that for the first time, mankind had successfully collected soil sample from the back of the moon. China announced on the 1st of July that it welcomed the application from all countries. መቸም ኣብ ወርሒ በፂሕና ባንዴራ ናይ ኣሜሪካ ጌርና ኣሉ ናይሎም ብሆሊውድ ፊልምናቶም ልብና ጥፊኦም ልናዮም ብዙሓት ሰባት ግን ሓቂ ከም ዘይኮነ እዮም ዛረቡ እዚ ምክንያቱ ኣብ ሱሳታት ዝበፅሕዎ ክሳብ ሕጂ ካልኣይ ግዜ ዘይተመለሱሉ ሲ ከመይ ገይሩ ሓቂ ክኸውን ዝኽእል ቴክኖሎጂ ሎሚ ይላዕሊ ዘሎ ኣብ ሱሳታት ወርሒ በፂሕካ እንተ ነርካሲ እታ ኣብኡ ዘብፅሓትካ መንኮርኮርሲ ካልኣይ ግዜ ክሰርሓ ይክእልኒ ክትብል ኣይትኽእልኒ ኢኻ ስለዚ ሓሶት ከም ዝኾነ ሲ ኦልሬዲ ብዙሓት ሰባት ይግምቱ እዮም ግን ሓሶት ተይልካ ካንስል ኢኻ ትኸውን ስለዚ ድሓን ሓቆም እዮም ንበሎ ሓቂ ድሓን እስከ ንውሰዶ ካብ ሱሳታት ክሳብ ሕጂ ግን ናብ ወርሒ ዘኽይድ ቴክኖሎጂ ረሲዖም እዮም ጠፊቦም እዩ ኦኬ ፋይን ቻይና ኣብ ዝሓለፈ ወርሒ 6 ሓድሽ መንኮርኮር ኣብ ኖርማል ክፋል ናይ ወርሒ ዘይኮነሲ እቲ ዝረሓቐ ክፋል ናይ ወርሒ መንኮርኮር ናቶም ዓሊቡ ሓመድ ካብኡ እምኒ ካብኡ ወሲዱ ብሰላም ናብ ቻይና ተመሊሳላ this is technological breakthrough ፍሉይ ናይ ቴክኖሎጂካዊ ደረጃ መብፃሕ እዚ እዚ ብሰላም በፂሓ መንኮርኮሮም ሓመድን እምንን ሒዛ መፅያላ እዚ ሓመድን እምንን ብዛዕባ ወርሒ መፅናዕቲ ክትገብር ትኮይንካ ካብኡ ድመፀ እዩ ኩሎም ሳይንቲስትስ ጂኦሎጂስትስ ኩላቶም ኪላታት ናይዚ ነዚ ካብዚ ሓመድ ዝሃቡና እናበለዮም ዝልምኑ ዘለዉ ጌስወት ኣሜሪካ ቅድሚ ሕጂ ኣብ ወርሒ ባንዴራ ተኺላ ዝመፀት ኣብ ገለ ክፋል ናይ ኣሜሪካ እዮም ስኢሎም ወርሒ ከም ዝመስል ገይሮም ዝበሃል እምበር ክሳብ ሕጂ እንተትህልዎም ካልእ መገበሩ ነይሮም በቲ ኮይኑ በቲ እንታይ እዮም ዝብሉ ዘሎ ካብዚ ንቻይና ንክወስዱ ኣፕሊኬሽን ጀሚሮም ኣሎ በጃኹም ሓመድ ሃቡና ንሕና እውን መፅናዕቲ ክንገብር ጌስወት ትዕቢት ናቶም ረእይዎ ሕጂ ዕቡይ ለማንሲ ከመይ ከም ዝመስል ካብ ኣሜሪካ ተምሃሩ for research. In response, NASA Administrator Bill Nelson, while encouraging U.S. researchers to apply for access to the sample, emphasized that he would work with his lawyers to ensure that the Chinese did not violate the relevant provision of the Wolf Amendment. Bill's statement was very confusing to the Chinese scientists because it was a complete contradiction. The Wolf Amendment he referred to is a law that prevents any space exploration cooperation between the United States and China. Based on this law, which was enacted on the 16th of May 2011, the US imposes virtually all export controls on China-related satellites. ኣብ 2011 ድሮ ናይ ቻይና ቴክኖሎጂካዊ ግስጋሴ ስለ ዘፍርሖም ኣሜሪካ እቲ ናሳ ዝበሃል ወይ እውን ናይ ስፔስ ኤክስፕሎሬሽን ኩሉ ናቶም ምስ ቻይና ዝኾነ ይኹን ርክብ ከይገብር ዝኾነ ይኹን ቴክኖሎጂ ንቻይና ከይወሃባ 2011 ኢና ንብለኩም ዘለና ኩሉ ካብ ቴክኖሎጂ ክትዕፅኦ ከም ዘለዋ ሽዑ ኣብቲ ዋንቲ ብዙሕ ናይ ቴክኖሎጂ ለውጢ የምፅኡ ስለ ዝነበሩ ኣሜሪካ ከይቀድሑና ዕድል ዝበሃል ኣይተቦም ዞም ቻይና ከርክቡና እዮም ተባሂሉ ባዕሎም ዘውፅዎ ሕጂ ሕጂ ክልምን ኢሉ ሓመድና ከደ ከሎ እንታይ ይብላ ኣሎ እቲ ንሕና ዘውፃናዮ ሕጊ ከመይ ገይሩ ክፀልወና እዩ እታ እዚኣቶም እኮ ናይ እዚኣቶም ፍልይ ዝበለ እዩ ባዕሎም ዘውፅዎ ሕጊ ንቻይና ድሕሪት ከትርፍዋ ዝሓሰቡ እቲ ሶም ዘውፅዎ ሕጊ ንዓታቶም ጎዲዎም ንባዕሎም ድሕሪት ተሪፎም ካብ ቻይና ክልምኑ ከይልምኑ ድማ
بعلم زقبروا حق سلازلو بتحقناتهم كعصويهم وخلا زراربا أمريكا أنصار ربحان أنصار معبالناتان تخيد كم زلا زرئي هياو أبنتنا نرزلنا. And rockets. On the same day that the Wolver Amendment was issued, the US-based shuttle Endeavour flew its final mission. Despite the fact that many Chinese scientists were involved in the project, NASA cancelled the press passes it had promised Chinese journalists because of the amendment that has just came into effect less than 24 hours ago. Interestingly, the US government, which has gone to great lengths to prohibit its own scientists from obtaining samples of China's moon soil, is obsessed with convincing China to help them protect the evidence that they were once. زت تريوا زلهم قدمي 50 عامت نورح بصحنا قبل خلو زقبروا فيديو نچاينا دم حجن تايبل ولو حق خيت نغرو مالت زيناتنا ستوري كي تبلاشول نامريكا قد بوداتا زي بلو زي كل ساطم عالم ورح بصحهم كم استملص غيرهم عالم زمنوا እዚ ሓሶት ወይ ገለ ኢልኩም ከይተዛረቢሎም ንቻይና የጠንቅዋሎ ምክንያቱ ቻይና በአካል ንወርሒ ክትበፅሕ ስለ ዝኾነት ሓመድ ናይ ወርሒ ምፅያ ስለ ዘላ ኩሉ ነገር ናይ ወርሒ መፅዓቲ ንቅድሚት ትወስዶ ስለ ዘላ ሳተላይት ናቶም ካብ ናይ ኢሎን ማስክ እናሓየለ ይመፅእ ስለ ዘሎ ኣሜሪካ ንቻይና ኣብ መሬት ኣይከኣለታ ኣብ ስፔስ ኣይከኣለታ ኣብ ቴክኖሎጂ ከኣለታ ኣብ ኩሉ ከመይ ጌርና ንቻይና ድሕሪት ንመልስ ግን ይስዕርዎም ስለ ዘለዉ ካ ሕብኡና ኮይኑሎ እቲ ጉዳይ ማለት እዩ very very funny able to land on the moon. According to Li Hongbo, Deputy Chief Engineer of China Aerospace Science and Technology Group Corporation, after China's lunar exploration project went on smoothly, the US government sent a negotiation team that was very eager to discuss with Chinese experts the issue of how to protect the historical relic of human beings on the moon, following the US flag and footprints left on the moon in 1969 by the US astronauts. Li Hongbo told Chinese media that no one sometimes زبلو زلو تي نحنا قدم زخدنا في 1969 تاريخ ورحنا مجمريا زرقص التاريخ نا امريكا بخمي كن عقبه نخل جسم تبصحكم سي امريكا ريل فاني يوم كن لم يدومهم كاخمو ناي تعبيد زربا ناي تعبيد بوليسي متتتاو بتقين بتي تشاينا امريتنا بسماين نا امريكا زك تبلا حمزلا زر كنتاتنا نرزلنا باي ذا واي نزخ بلاكم كلو كلتا نا امريكا نا سبيس تمرامرت اب سماي كلو اب سبيس كلو تا ناتوم منكركر تبلاشاتهم نشدشته معاكيلهم زخدو شدشته ورق قريبه مالو يزبال زلو وخمي كتملسوميا نا إلى ماسك كاتيو دو غلو يدبال دلو كساب حجاب سبيس تحبيهم ابقل تقرقرهم كم زلو يزنقر زلو ازي ناي مودات نا امريكا نا تشاينا نيو حنت بزيا كبكمي امريتون كم زي تعامل من خطفلتو give me a second. I'll give strides in its nuclear energy ambitions, with substantial involvement from Russia and China. The Turkish government, through its energy minister Alparslan Bayraktar, has confirmed ongoing negotiations with Russia's state-owned Rosatom for constructing a second nuclear power plant in Sinop, located on the Black Sea coast. This follows the successful collaboration on the Turkey أكثر نيتو مس أمريكا صبوا شركات مس أوروبا صبوا شركات كل واحد جبا نأمريكا قريفة نبراشا خيدا نيكولا تكنولوجي ساعات حجزونا لك كم جبسي كالو تجربة أفريقيا زجبرو زلوا نبراشا خيدا دما تركي نراشا حجزنا تطلع زدما ممليسو أب أمريكا ديبندز جبر حجر كم زي اللي نأمريكا أمينو نيوروبا أمينو نتشاينا يكون راشا كجدف زخل حجر يلا نأمريكا قريفو نبراشا نبتشاينا زخيد ولا ثم تبكي شركات مس أمريكا زنبرم حجراتون حدا بحدا نبراشا يسقعوا كم زلوا زغا Kuyu nuclear power plant, which is expected to have all 4 reactors operational by 2028, providing about 10% of Turkey's electricity needs. In addition to discussions with Russia, Turkey is also in advanced talks with China for a 3rd nuclear power plant in the Thrace region. These negotiations are critical as Turkey aims to diversify its energy mix and reduce its dependence on fossil fuels. The country has set a target of كم نريد لنا حجرات ني أب أمريكا زلون إمنت التكنولوجي أب قطبة أب وتهدروا أب كله أب أمريكا زنبرن إمنت نتشركنات نا أمريكا كم حدا عبنا جر كم زي ريو انتيدا تلا مرز كم زدليا زلوا كم معلتي إن ريو زلنا كنتاتيو when empires fall ودقات ناي حيلتات ويكنا حدا نكسنت أب حدا ليتي كونن زفتم نن عش نجارات ناتدمامرو بسكودي زقات نا أمريكا دولار ناود غي خيدا له مغنياتو نعلمنا نقدي اتناتا شير نايت نقدي ويقول أمريكا تقعصر كفالنا نقدي وحد سلازقني انتهي مالتي زي إثيوبيا كينيا إيرترا ويقول سعود عرب كاب أمريكا زتقمو نبرت يبلانن بجكا أصوار أمريكا إكسبورت تقبر نبرتنا وحد يكيل لك أمريكا كم قالوا تقرأت كاب تشاينا تمسوت نبرت سلازي حانت هاجر أب نقدي
تفريا نجرنا واحد ندحر خير انتهت تقول ناتا تدلاينتنا ودلي زخيل بنصارو حنت هاجر بزح نجرات تفرت قينا كمر ما ابت تقرصي اب تكنولوجي نقمي تخيتلا دا تقبر نابت هاجر تا شركنا تقبر حدا رؤي ابنت ابزيجي نزي حجي زريكم يا كابزن العلي اب كالك زي بسفيو كزاربك فتني زرايوج. This map shows one of the most important pieces of infrastructure in the world. More than 500 underwater cables running across the seabeds of the Earth. From emails to bank payments to military communications, these fiber optics carry more than 95% of intercontinental data, estimated to be worth trillions of dollars a day. And they are at the center of a power struggle between the US and among America and China had كمتي اب سبيس واغو زلو اب نقدي اب وتهدراو اب صلوا اب دبلوماسي اب كل زححبو زلو اب فايبر كيبلز ويد ما بتحت مدري زخي زلو ببحرتات غير زخي زلو نا انترنت حيلون عبي وقي يفطر زلو. These cables are an appetizing target for espionage and surveillance. Here's how the US and China fight for tech dominance beneath the waves. There's so much raw information flowing around the world that existing satellite networks and wireless networks can't handle it all. Making underwater fiber optic cables the main data carrier. And when it comes to installing them, the US is among the global leaders. So, زنريو زلنا fiber cables, fiber optics ويكا نا انترنت نا كال ديتا حبريتا كابنا بنزن كساقسليو بقى بحر زحلف زلك ساكن دي مخانن ريالنا نزي من قبرو بناي من حيلك خيدخل من زيادة يقاصرو ناي من تكنولوجي ناي من قمت زيادة كزرقح يخل ويون كما يجير كان ناي كالو تقرات معناتو نزي قمت دسرح زلو نزي زرقحتات زرقح زلو اكسس هلو نابتا حبريتا مونوبولي ويكا كنترول هلو سلازي بال تشاينا دما ابزا عودزي بقلت افتم عبل سلازلان حيلنا عبي قي سلازلون امريكا كما يجير كان تشاينا تطغو تبلابزون حدش كنبار كفيتو مالو سلازي اب كل عودين عن رزالنا توددر كبحر عودي نبكال عودي زي واشنطن بوست زقربو دوكومنتاريو it's a very very interesting concept among زلو حنت ابزن ريا ابز حجوان زي نفس وقف هاجر زلوا اب كبابيا زلو صلوا نرب حياه تتقملو حوتي نزو كنتا زنتا غيرو منيرو كنبوت كاينا زغمد بمبال كبوت كو بنفتانون ليفرج انت عينت عقم خم زلوهم جغرافيكا مقامتا كساكندي صلوا كم زلوا افليجم نيرو ኤርትራ ነዚ ጉዳይ እዚ ተዛሪባትሉ ይትፈልጥን እያ but there is another power ኣብ ኤርትራ ነዚ ጉዳይ እዚ ምክንያቱ ብወገን የመን ዘሎ ፀገም ድሕሪ ኮይኑ ናብ ኤርትራ ገፀም ከፀግዑ ክፍትን እዮም ኤርትራ ድማ ኣብዙ ረብሓ ኣለዋ ብሓፈሻ ኣብ መንጎ ዘን ክልተ ሓራምስ ዘሎ ውድድር ዶብ ዘይብሉ ኣብ ኩሉ ዓውዲ ድማ ዝካየድ ዘሎ ንምባል እዩ Data from subsea cable analysis firm Telegeography shows that companies from Europe, the US and Japan have installed more than 85% of the cables. So many ዝውንነ ነይሩ ቀደም ተሪኹም ናይ ኣሜሪካ ናይ ኤውሮጳ ናይ ጃፓን እዮም ዝያዳ ጽልዋ ዝነበሮም But in 2008, China entered the fray. Policymakers there see it as a very important part of its future economic success. The Chinese government has encouraged a lot of investment in companies that not only provide chips that can build these cables and make the cables themselves, but also make the equipment that processes these massive amounts of data flowing through them. Established in 2008, cable-laying company Huawei Marine Networks quickly brought China into the ranks of the industry's leaders. One of its most ambitious projects is the so-called Peace Cable, estimated to have cost... رأيوه أكلت الشنشون من تنزنك أده كنتاتيو أحطير جزية كما يجرى نتهم ليدرسنا عمتات ملو تاريخ زنبرومن مرحلة زنبرومن كأكلت الشنشون من تن سرح دما كأكلت الشنشون أثرت حدا جميرهم نزكو طبعا نزي عود زون دومينيت كجبر جميرة الله guess what أثرت 5 عامات 16 عامات كم زغت جبر تغيله 10 عامات وصغولهم تاي كخونيهم just قمت كاوي هتوصل سلازي اتناي تشاينا أب سبيس يكون أمريكا أوروبا سقط وينزي أمريكا أب فرجير لهم زلوا أب حتصير جزية ولا ونتناي عمتات مرحلة زنبروم يقتلوا وصلوا زلويو that's why دما تشاينا تبهال كم شيء أنا ويتهجر نقوم بشيء أفهم كفتقولوا نتشاينا ريفومنت أواردو من على زي أغلب because أب حتصير جزية نتشاينا جزجاسة أب كل عودي نتناتهم حيلي إن المسوي خيس لزلوا إذا هواوي تبهال كامباني بفلاي بكل من قد كتقدر على وزولوا بسنكزيو نهي هواوي تكنولوجيو نتشاينا أبز فريم زامتيو نغني مثل جبرا كيلو so I could go for a very long time نوح جزية كلا حبري تاكبكم يخل تحتقل بزال بوازيا غيركم تراي ذكروا شو أنا من أفريقيا عملتي
too racist for the U.S., apparently. I think that's one of the funniest arguments. People don't know how racist they are when they say black people can't get IDs. It's like, huh? Yes. All my black friends have IDs. Yes, they have thumbprint verification as well. And 54% of the ballots are. We can follow America's own example and start sending election observers, perhaps a UN-backed monitoring team that can certify that the elections are free and fair. نأمريكا أنت تبلوم الله صبغ مخرط بام الله لك كم زنا كالوت هجرات من رجع تعذبتنا أمريكا أوروبا أتيوم كري ولهم تخكل كم زنا برا كم زبها نأمريكا من رجع كاب كلا على مسيون كعذب لك قولوا لهم تخكل كم زنا برا مهنياتو نحط دم سل زي تأمامنو تعذبت كالوت كاب كالوت هجرات مسيون كفر دوم كقولوا لهم exactly أمريكا تقبل زنا برا أب نفسها تمليس وأنا خالوت هجرات نحط حدكم سل زي تأمامنو نحن أمريكا أوروبا المزينة زاد لينا سب نمان كم ندقف كاس لنفلت فعلنا كم تعذبتي international observers سلازي حزب ملو صبغ نيرون زبالو نساتم أوروبا أمريكا نو تخكل هاي نبران تسوم زالي وزن برس لدي تبرته تخكل هاي نبران بمبال ميديا سلدكو عصروه نت publications سلدكو عصروه كم بمبال نتي حقاونتنا يتم الرجع كم زدكم يقبرون يرم جرما أمريكا نبعلا أكو مشجرات يلا السات رايدا يكونت جن نساتو دقفهم زنبرت هجرات دما هذا بحده كم تنسى زقات ما زلت أجمع نتن هجرات دما يقات منالو نخيدنا بتوبيعج محدار تجرين مكتل أبو مرحو حاتنا يتجيتا شوردا كيت حاسيبو بزلو جباي حوحات كم زي ساتو فوجليتهم كيدي ديمقراطيا ونتن حقا ونتن جباي حوحات أب حدا عينة مرد أيت بس حلون زبولو أيتجيتا شو زي كم زيلون هالو ون ما خلاي كوميتي حوحات وسان زي عرفلون زي فلتون منكس قاس مزجب حوحات مهلا وأبريهم أيتجيتا شوردا نابو مبر ودب حوحات دكتور دبرتين جور ميكائيل أب صحف ودب دابيم تخكات حاسيبو زلو جباي نزبن ودبن حوحاتنا بحدا زيتو بموال كم زي ساتو فرقاقيتهم نوسان العلوة مرحات ودب أبزد حاسا كيد ميتي حوحات وسان زي عرفلون زي فلطون منكس قاس مزقب حوحات مهلا وأبريهم أيتا جيتا شوردا نابو مبر ودب حوحات دكتور دبرتين جور ميكائيل أب صحف ودب دابيم تخكات حاسيبو زلو جباي نزبن ودبن حوحاتنا بحدا زيتو بموال كم زي ساتو فرقاقيتهم نوسان العلوة مرحات ودب أبزد حاسا كيد مزقب حوحات ون كم زي ساتفو بمقلات حوحات زدحن أولاتنا مررحانة ودب زقبروا ومعري منكس قاسم مخانو أفليتهم أمنا إفراد أرنت سوء زي ملس نواغا إنا نواغا أنت هللوي نواغا نيلو تزوزي حقا نتايلو نواغا بكات ترنف برملس كوينات نقبر أي تترنفن ناي زغربنا أي سلاح حساب يواصلنا ده يواصلنا نبزولي أفلا لا يفترو زي هون أبدنا تحزوني تقصلنا أي نواقع نينو كبرنا حلفنا نهب زولو اللي جزيلن حزي قالوا تخامسي خاص وقع نقبر أي نقبر كم زنا ولا تفوت أما ملس تتعرفوا كم زخدا نو قلت عندهم أمانغو كتاتشو ردان أمانغو دكتور دبرتينن زلو فللي بخالا زراربا جزياو منقس تقراين بكتاتشو ردا زمرحن اتي ودب حوحاتن أب عبي تسقم كم زلو زد ما ننوه زقات على خمس خونن حجكن بوقعي لعل بصحي كم زلون كتاتشو ردا كم جزي بريزنت نايت جزياو محدار تما ناب إثيوبيا أبتي أديس أبابا دبداب بصحيفو انتهي كم زبالة حجون سمعوا كنتاتهم ناب دقي وتيو I think تودبن أبتي بوليتيكاوي إليت نايت جراي زلو أبي كم زبالة سنهين هرينا شوردا ودوم حوحات بقصالي أبي زكايدو قباي كم زي ساتفو وفليتهم مكتل أبومبر حوحاتن بريزرانت جزام محدارة تقراين ايتاقيتا شوردا نأبومبر ودو حوحات دكتور دبرتون قبر مكيلن نابي أبومبر ما خلاي قدسر كوميشن ايتا تخلى برهان عريان سمالي كلتان حاسا كلتاشن 10 عام تمرت أبي صحف ودبدابم اتيك كايت حاسي وزلو قباي نهزبن ودو حوحاتن أب حدا غازو اتو يبوموال كم زي ساتفو هارقاقيزم اتي قباي كدمي 3 عامتات كايت كم زنوروز تقص دبدابي آتو جيتاتهم قندما بسنكي معنقاص مريحنت كساب لومي كي تقايد مصنحو قليتهم كيدي ديمقراسياونتن حقاونت قواي حوحاتن بحد عينت مردا ايتبصحلون زبلو ايتجيتاتشو ردم اذا كم زيلون هالون ما خلاي كوميتي حوحات وسانه زي عرفلون زي فلطن مقصاص مزغبا حوحات مهلاو اب دبدابيهم ابريهم قدمي أوارح قواي نمتحوار 16 سنة دايت كوميتي بوحدات سبات كم سجوي بمحبر
ኮሚሽን ቁጥጥር ከምውን ብደረጃ ዞዋን ወረዳን ዘለው ካድረታት ህወሓት ንባዕሎም ካብ ትጓኤ የግልሉ ኢሎም ውሳነ ላዕለዎት አመራርሓት ውድብ ኣብ ዝተጣየሸ ከይዲ ምዝገባ ህወሓት እውን ከም ዘይሳተፉ ብምግላጽ ህወሓት ዝድሕን ኣባላትን አመራርሓን ትውድብ ዝገበርዎ ምዕሩይ ምንቅስቃስ ምዃኑ ኣፍሊጦም ኣብቲ ደብዳቤ ኣብ ባይታ ዘሎ ቅጥዒ ዝጎደሎ ምንቅስቃስ ኣብ መወዳእታ ንውድብናን ህዝብናን ናብ ሓደጋ ዘእቱ እዩ ዝበሉ ፕሬዚዳንት ጊዜያዊ ምሕዳር ትግራይ ኣይተ ጌታቸው ረዳ ዝግበር ዘሎ ቀይዲ በተኽ ዝበልዎም شكم وصيت ناتو تستجبره ملختنا ጌታቸው ረዳ ናቦ ስለዚህ በጽ ሐዲ መስለኒ እቲ ኤሌክቶራል ቦርድ ዝበሃል ናይ ኢትዮጵያ ነቲ ናይ TPLF ወይ እውን ህወሓት ከም ፓርቲ ከም በሐድሽ ኣብ ፖለቲካ ናይ ኢትዮጵያ ንኽምለስ ዝገበሮ ጻውዒት ከም ዝረጸጎ ይንገር ኣሎ ስለዚህ ሪጀክት ገይርዎ ነቲ ናቶም ጠለብ ከም ሐድሽ the National Election Board of Ethiopia has rejected the TPLF's request to reinstate its former legal status. Tonight, ቀደም ዝነበሮ ፖለቲካዊ ቦቱ ህወሓት ዝበሃል ንከይወሃቦ instead granting it a certificate of legal personality as a new political party under special conditions. ስለዚህ ከም እቲ ዝነበሮ ናይ ቀደም ፖለቲካዊ ቦቱን ኩነታቱን ከም በሐድሽ ንክወሃቦ ዝሓተቶ ነቲ ናይ ህወሓት እቲ ቦርድ ከም ዝነፀጎ ከም ሓድሽ ከም ሓደ ፓርቲ ኣፕላይ ንክገብር under special conditions ተባሂሉ ድማ ንክቕበልዎ ከም ዝኽእሉ እምበር ከም ቀደሙ ክመለስ ከም ዘይደልይዎ ኢሎም ኣለዉ ዝኻ ሓጓፍ ኣብ መንጎቲ ኢሊት ናይ ትግራይ ዘለውን ነቲ ኩነታት እቲ ዝያዳ ከም ዘብእሶ ዘሎ እዮም ዝንገር ዘሎ እዚ ኩነታት እዚ ድማ ውፅኢት ናይቲ ኣብ ትግራይ ዝግበር ዘሎ ናይ ስልጣን ውድድር ድዩ ናይቲ ኣብ ውሽጣዊ ኩነታቶም ዓብይ ጠሞ ክኸዱ ዝፍትኑ ዝነበሩ ልዕሊ ኩሉ ድማ ትግራይ ከም ፖለቲካዊ ከም ህዝቢ ከም ፖለቲካ ጉዳዮም እዩ ኣነ ከም ጆርጂዮ ብዙሕ ግዜ ኣብቲ ውሽጣዊ ጉዳይ ክዛረብ ኣይክልኒ ግን ኤግዛክትሊ ከምዚ ዓይነት መንፈስ ናብ ኤርትራ ንኽእትው ለይትን መዓልትን ዝሰርሕዎ ዝነበሩ ኩሉ እቲ ዝገብርዎ ዝነበሩ ተገምጢሉ ኣብ ርእሶም መፂዎም ኣሎ እቲ ሕቶ ንኣብነት ኣብዚ ስምዕዎ ጌታቸው ረዳ ካልእ እውን ተዛሪቡ ነይሩ እቶም ፃዕዱ ኮር ኮምፒተንስኩም እዚኦም ዝብሉ ንሕና ንሕሱ ኢና ይመፅ እሞ ሰላማዊ ትግራይ ጥራሕ ይብልና ክንደይና ናይ ሰላም ሽግር ከም ዘለና ውሽጥና የፀጥታ ሽግር ከም ዘለና ንፈልጥ ኢና ናይ ቻይና ኣምባሳደር ንፃዓዱ ሲ ነታልሎም ኢና ኣሽኪዕና ኢና ይዝብል ዘሎ ፃዓዱ ኣብ ዓዲ ክመፁ ከለዉ ብፍሉይ ናይ ሰላም ህዝቢ ከም ዝኾና ብፍሉያት ናይ ሰላም መላእኽቲ ከም ምዃና ገይሮም እዮም ዝፈልጡ ኢሉ ኣብ ውሽጥና ዘሎ ጉድን ጉዳጉድን ግን ኣይፈልጥዎን እዮም ኢሎም ገስወት መን ይፈልጦ ጎረቤትኩም ኤርትራውያን ይፈልጥዎ እዮም እቲ ዘሎ ኩነታት ብደቂቕ ስለ ዝፈልጥዎ ኤርትራውያን እቲ ኣረኣያ ብህዝቢ ኤርትራ ዘሎ ክሳብ ሕጂ ብስራሕኩም ብኣፍኩም ዘይኮነ ብስራሕኩም ዘይቀየርኩሞ እቲ ዘሎ ኣካይዳን ኣተሓሳስባ ናይ ኤርትራውያን ክቕየር ኢልካ ክትሓስብ ኣይትኽእልን ኢኻ ስለምንታይ ጥልመት ኩሉ ግዜ ክሕደት ከምኡ ድማ ኩሉ ግዜ ወዳዊ ጉዲ ክትኩዕት ምፍታን ሸረኽ መፃወድያታት ክትገብር ምፍታን እቲ መፃወድያታት ግን ኣይ ቲንክ ህዝቢ ኤርትራ ንቁሕ ስለ ዝኾነ ወይ ፍሉይ ሓይሊ ስለ ዘሎ ዘይኮነስ ሓደ ግዜ ኣነ እንታይ ለይ ዝኣምን ኣምላኽ እውን ስለ ዝከላኸለሉ እቲ ህዝቢ ካብቲ መፃወድያ ይወፅእ ንኣብነት እዚ ናይ ስደት ፍልሰት ናይቲ ሃገር ከምኡውን ብእገዳታት ብገለን መለስ ብወቅዕ ክዛረበ ከሎ ምስ ኣሜሪካ ምስ ካልኦትን ኮይና ነዚ ሃገር እዚኣ ክነልምሳይ ናይ ዝዛረበ ዝነበሮን ዘንቀዶን ኩሉ እቲ ስትራቴጂታት ናቱ ናብ ህዝቢ ተገምጢሉ ህዝቢ ይበታተን ኣሎ እቲ ክልል ናቱ ድማ ኣብ ክወፆ ዘይክእል ዓዘቕቲ መመሊሱ እናኣተወ ይኸይድ ኣሎ እዚ ከዓ እቲ ዝገብርዎ ዝነበሩ ውፅኢት ናቱ ኣብ ልዕሊኦም ስለተቐየረ ጥራይ እዩ ካብ ኣፉ ስምዕዎ ይጂ ከመይ ገይሮም ንዓለም ከም ዘሽክዑ ኣብቲ ዝሓለፈ ቅድሚ 3 ዓመት 4 ዓመት እንታይ እዮም ዝብሉ ኤርትራዊ ሰራቂ ክነጥፎ ኢና ክንጭፍጭፎ ኢና ክብሉ ከሎ ብእንግሊሽ ግን ጆኖሳይድ ይፍፀመልና ኣለዎ ይብሉ ንኤርትራውያን ክኾን ከሎ ይፍክሩሎም ኤርትራዊ እንታይ ረሳሕ እንታይ ዓቕሚ ኣለዎ ገለ ኣሎ ኢሎም ክፍክሩ ፀኒሖም ብእንግሊሽ ክኾን ከሎ ግን ወፂኦም ጆኖሳይድ ይፍፀመልና ኣሎ ይንቐተል ኣለና ሻዕብያ የጥፋኣና ኣሎ ይብሉ ስለዚ ክልተ ዓይነት ባህሪ ሒዝካ ንኤርትራውያን ኩሉ ግዜ ትፀርፎም ተዳኽሞም ደናቑር ወላ ሓንቲ ዓቕሚ ዘይብሉ እቲ ህዝቢ ድኹም ትኩል ናፅነትኩም ንሕና ናይብናኩም ገለ ናብልካ ትዛረብ ኣብቲ ካልእ ክኾን ከሎ ግን ኤርትራ ጨፍጫፋ ሓይሊ ሓያል ምዃኑ ንኢትዮጵያ ዝሕግዝ ዘሎ ንሱ ከም ዘድሓነ ጌርካ ትኽእል እቶም ኤውሮጳውያን ንዑ እዮም ዝወስድ ማለት እዩ ውራ ኢሎም እዮም ምንድር ስለዘይፈልጡ ይኮኑ ንኣጀንዳ ናቶም እውን ስለ ዘገልግሎም ንቐፅል እስከ ካል እንታይ ኢሉ ደርህ ነገር ካብ ካሊእ ቦታ ድቃስ ይወስደን ንብ ዝመፅእ ድቃስ ወሲድን ኢሉ ህዝቢ ገበን ኖርማል ዝኾነሉ ኩነታት ከብቃዕ ክእል ኣለዎ ናይ ደቂ ኣንስትዮ ጭውያ ኖርማል ኮይኑ ዓመፅ ኖርማል ኮይኑ ኖርማል ጥራሕ ኣይኮነን ኣብ ገገሊ ብጣዕሚ ዝሰክፍ እዩ ፀላእትና ዝገበርዎ ኢልካ ክተቃልዕ ይሕፍር እዩ ናይ ባዕለይ ሰባት እናገበርዎ ከመይ ኢልካ ክትዛረቡን ቴንክ ዩ ጌታቸው ረዳ ዳትስ ትሩ እንታይ ዝብል ዘሎ ጌታቸው ማእሲ ፕሬዚደንት ናይቲ ክልል ኮይኑ ውግእ ጠጠው ምስ በለ ፕሪቶሪያ ምስ ተፈረመ
بخالا زراربا وقت أطويلو كونتات مسترقاقي سلام مزيو حقن حقاونتن كلبس رقعات سرقن كالن دما كوغر يزقبو بنصار لومي كم حسم سعريرو نزلنا راغا قد محجي تعميس اي كتب لا يتخني كل كل حقي بويكاس ابريلاتيف سلام كلغا سرقن قتلتن زمتان كالن دحري زلا على نهار يقتلالو اغزي كنا سمتاي كلكا سوميمتم لومي اب سلام كلغا سرقو خازلو اغزي كنا سنه سرعت غيرم يخدنا يرم تلك يمني خامنا كازغن it doesn't follow logic so ጌታቸው ረዳ حقي دب أبيلي دربي وازله نزيان خطم زواب زحات كم تزاربي فلت يجن this is the truth أبزي channel إذا نويها تزاربانه كاب أفهم دوت تحق بعلم يمزنا كنازل كل عين سرقي تانكتات تقاطيلو تباهل كنا تانكتات حتين كم ذكرتنا يرترا أبتسعة أبشن شعتم 8 9 تقاطله تانكتات أبسمرة بيت مذكر كوين الله أبتقرأي جن حج تقاطله تانكتات بقولوا تسريقه يمزلو كل تسريقه شيء ما حتى هاي ترجعات حتى وانت كل نجرب جودنا تزلو سبنا سرقة شيء خمسة نبرة سلزي نزه تاريخه سنة كمان كسرق زخالسي أبجزيو كناسي فابريكاتاتن جزاوتن أي سرقن يروي الكتب لنا نتمنى إن تسرق زلو حجي سرق زلو إذا بتقرأي كم زارب زلو تحجي تسرق زلو أكلنا يتعبر تسر أبجزيو كناسي ولا حنتي جبراين براني الكاخت زارب كبيديو زي تزارب زلو نتزلو كنتات بتخكل التجلس كوينا رخيبة I don't know كم نقول زي فلتن صار له نتا أخلي سرقي أخلي تعم حزي دارجا لما منا USAID قلت له غيرنا WFP حزون يخصنا له أما خزانات حزون بتمية سوينا تفحسه حزون أخلي السرق سوي لنا تجراي ثم صعدوا كور كومبيتنس خم زي أمزو نو تجارو تمهارو يمثلني صحو نيرو تخالع كع بإرترا وجن تصحيف زمصي عبيرت انديام حتى زون قال حق خوتسيو كي تردو يقل ام بيروت يبل حدنا من تدنبوز نور قانا اعتراض بمسطر صحه اول بيروت حتى بيروت كم هانو افتو مصيحتي نغر نير مالتي تنير شو خامس اثيوبيا مسلازن نبرت بور زبحال لغزي اول زي بتي ناي صوتاي مسرت بتناي الجيرس منت مسرت كفال اوروب كاب عيغا حج سمعوها ويكع خافنا زبال كبابتات له زندال غدا نار ايرترا استوهابه مريت له نودو فيتون حاوير خنبر يخيل ግን ናይ ፖለቲካ መፍትሒ ክረክብ ኣለዎ ካው ቆጽል እውን ናይ ጉሎም ሓዳውን ተሪኸው ይውን ዘሰም ዚንግ ሓደ ዓይነት እዩ ህዝቢ ጉሎም ሓዳን ተኾኑን ምስ ህዝቢ ሽመጃና ይኩን ምስ ተኸባቢኡ ዘለና ኤርትራ ህዝቢ ብዙሕ ነገራት ዝተኣሳሰረ ህዝቢ ሓቢሩ ዝነበረ ህዝቢ እዩ እዚ ክብል ከለኹ ግን ብሙሉእ ኢሮብ ጥራይ ከይኮነስ ካብ ባዳት ሒዝኪ ስጋዕ ባድመ ምዕራብ ትግራይ ዘሎ ብሙሉእ ወሰን ዘሎ ጾረና ይኹን ገርሱርና ይኹን ባድመ ይኹን ሸራሮ ይኹን ገርሱርና ይኹን ራማ ይኹን እዚ ኩሉ ዝተተሓሓዘ እዩ ኣብቲ ከባቢ ዘሎ ህዝቢ ኣብ ፅቡቅ ኩነታት ኣይኮነን ዘሎ ማለት ሰላም ከም ዘሎ ይነግሩና እዮም ማለት ኩሉ ነገር ከዓ ስታይ ክትገብሮ ይትኽእልን ስርቅ የለን ዓመፅ የለን ገዛ ከፊትካ ይሓደርካ ውዒልካ ዝነኽ ኣይብላን ሽፍታ የለን ሙሉ ሰላም ኣለዎ ግን ቅሳነት ክህልዎ ኣለዎ ሰንታይም ዝብል ዘሎ ከይተረድኦም ተሓቂ ናትና መሬት እዩ ናትና ህዝቢ እዮም ዝብልዎ ዘለው ብውዕል ኣልጀርስ ግን ኣብ ኤርትራ ዝኾነ እቶም ኣብኡ ዘለው ህዝቢ ሰላም ከም ዘለው ስርቂ ከም ዘይብሉ ሽፍትነት ከም ዘየለ ሕጊ ኣልቦነት ከም ዘየለ ኩሉ ነገር ቤላ ከም ዘለው እዮም ዝነግሩ ዘለው እንታይ ማለት እዩ ህዝቢ ኤርትራ እዚ ባህሪ እዚ ከም ዘይብሉ ከመይ ገይሩ ዳይ ኣብቶ ዘሎ ህዝቢ ተቐንዲ ግዳይ ክኸውን ዝግብኦ ወላ ሓንቲ ዘይረክብ ዘሎ ውሽጢ ኣትዩ ግን ኤርትራዊ ክሰርቀካ ዝኽእል it doesn't follow logic so at the end of the day ተሓሶት ባዕሎም ኣፍርዮም ሞ ነቲ ህዝቢ መጊቦም ሞ እቲ ሓቂ ግን ስዒርዎም መፅኡ ሕጂ ከይተረድኦም ድማ ነቲ ሓቂ የውፅዎ ኣለዉ እሱ ጥራይ ግን ኣይኮነን ንቐፅል ገርም ኩነታት በተለይ ሎሞ ኢና ኣነ ብጣዕሚ ኣብ ስግኣት እኒኹ ብጣዕሚ ኣብ ስግኣት በተለይ ብተጋሩ ኣሕዋተይ ማለት እዩ ብተጋሩ ኣሕዋተይ ብጣዕሚ ኣብ ዓብዪ ስግኣት እኒኹ ማለት እዩ እዚ ንምንታይ እየ ዝሰርሕ ኣለኹ እዚ ቪድዮ መስልኩም ኩሉ ግዜ በቃ ስቁልካ ብውሽጥኻ ሒዝካ ትሓልፍ ተለኻ ፅቡቕ ለለኻ ልመስሎም ሰባት መዓትና ስለለሎ ተጋሩ ትፈራርሐላ ትግራይ ኣብ ትግራይ ኮይንካስ بهما قالوا له تجارو $1,000 هيبخا تنصلوا له تقل تجري حمدنها
ማንም ሰብ ክፈልጥ እንሆ ባህልቲ ኣነ ምክንያቱ ማንም ተልዒሉ ኣፉ ካፍቱ $1,000 ካፍና ናቅትልዕና ቃል ፅዋ ቀተልዋ እንድሕር ልብለካ ኮይኑ እዛ ትግራይ ላብያ ትኸላ ናይ ሙማት ኣይኮነ ኢለ ግድሰኒ ኣነ መን ኮይነ እሞ ማንም ሰብ ካብቶም ልሞቱ ሰባት ኣይበልፅ ካብቶም ለለዉ ሰባት ላይ ነሲ ኢለ ኢለ ኣምን ግን ብጣዕሚ ለተሓሳ እዚ ትንሪዮ ዘለና ኩነታት እዩ ኣብ ትግራይ ዘሎ ባዕሎም ካብ ኣፎም ኢና ንሰምዖ ዘለና ናትና ግምታት ኣይኮንና ንገብር ዘለና ንቐፅል ናብቲ ናትና ኤርትራ ካብ ጎረቤትካ ናብ ጎረቤት እዩ ኣብ ኤርትራ ድማ በንፃሩ እዚኣ ትሪእዋ ዘለኹም ለንቀነ ጥራይ ደውፃቶ ትራይና ክንርኢ እዚኣ ናይ ሓንቲ ናይ ዩናይትድ ኔሽንስ ኣሲስታንት ሰክረታሪ ጀነራል ወይ እውን ኮኦርዲኔተር ኣብዚ ናይ ክላይሜት ኮኦርዲኔተር እያ ናብ ኤርትራ ንመገሻ ኢላ ኣብ ዝመፀትሉ ተውፅኦ ዘላ ፅሑፋት ጥራይ ክንርኢ ዩኤን ማለት ናይ ኤርትራ ደጋፊ ከም ዘይኮነን ፈልጢና ወይ ብፍሉይ ፍቅሪ ናይ ኤርትራ ዘለዎ ኣይኮነን ባት ዓይኖም ንዝሪኦም ድማ ስቕ ኢሎም ክሓልፉ ይክእሉን እዮም ኣብ ኤርትራ ከይዳ ፅቡቅ ዝኾነ ዲስካሽንስ ትገብር ከም ዘላ ምስ ኣካላት ናይቲ መንግስቲ I heard about their integrated programming approach ኣብ ኤርትራ ዝኽተልዎ ዘለዉ ፅቡቅ ምዃኑ protecting biodiversity ብዙሕነት ናይቲ ተፈጥሮ ከም ንምሕላው while building community resilience ሕብረተሰብ ነፍሱ ሓያል ኮይኑ ከባቢኡ ክሕሉ ከም ዝኽእል and looking forward ስለዚ እቲ ኤርትራ ትኽተሎ ዘላ ዓብዪ ኣድናቆት ከም ዘለዋ እያ ትዛረብ ዘላ እንታይ ኢለ ንኣብነት impressed that what I saw ኣብ ኤርትራ ብዝረኣኽዎ ተገሪመ እያ ትብል ዘላ መብዛሕትኡ ግዜ ናይ ዩኤን ኤጀንሲስ ናብ ኤርትራ ክመፁ ከለዉ ዝነበሮም ስእሊ ኩሉ ግዜ ሻትርት ወይ ከዓ ክሰባበር እዮም ዝርእይዎ እያ ትብል ዘላ ኣብ ኤርትራ ዘሎ rejuvenated forests ጠፊኦም ዝነበሩ ወይ ከዓ ተሃስዮም ዝነበሩ ዱራት ማለት እዩ ከም ብሓድሽ ክዓብዩን እቲ ንቡር ናቶም ኣትክልቲ ተመሊሱ ክዕንብቡ ንሪኦም ኣለና rejuvenate ማለት ጠፊኡ ዝነበረ ሕዛእትታት ወይ እውን ከምዚ ኣግራብ ብብዝሒ ዘለዎ ቦታታት ክምለስ ንርኢ ኣለና increased variety of safety ክጠፍኡ ዝደልዩ ዝነበሩ ፍጥረታት እውን ክምለሱ ንርኢ ኣለና nutritious food መግቢ ድማ ዝበልዕዎ እቲ መግቢ ኣብ ኤርትራ ዘሎ መዓዛ ዘለዎ መግቢ ክምለስ ንርኢ ኣለና renewable energy ብዓቕማ ድማ ናይ ተፈጥሮ ፀዓት ብሶላር ድዩ ብንፋስ ድዩ ብካልእ ይጥቀሙ ከም ዘለዉ ከምኡ ድማ water projects ብናይ ማይ ድማ ብፍሉይ ከም ዝተገረመት this is a lot to learn from there is a lot to learn from the way the government and partners are investing to protect the environment and build community resilience ካብ ኤርትራ ብዙሕ ነገር ክንመሃር ከም ንኽእል እያ ትብለላ ካብ ኤርትራ ክንመሃሮ ንኽእል ከመይ ከ መንግስቲ ኤርትራ ምስ ህዝቢ ምስ ካልኦት ፓርትነርስ ናይ ዩኤን ኮይኑ ብውሕድ ገንዘብ ዓበይቲ ፕሮጀክት ይገብር ከም ዘሎ ክንደይ ዝኾኑ ናይ ዩኤን ወከልታ ምፅኢልኩም ኣለኹ ኣብዚ ክዛረቡ ከለዉ ኣይ ኖ ናይ ዩኤን ከማን መጋበርያ ናይ ንኤርትራ ክሕጉስ እዮም ዝብሉ እዮም ዝብሉኒ ነዚ ኣነ ዝብሎ ዘሎ ቆሪፆም ሪኣክት ዝገብርሉ ሰባት ፈልጥ እየ ባት ንዓይ ኣይትእመኑኒ እቶም ንኤርትራ እውን ዘይፈትዋ ክፈትዋ እውን ደሞዞም ዘይፍቅደሎ ንኤርትራ ፅቡቅ ክፅሕፉ ሽግር እዩ ዘጋጥሞም ፕሮባብሊ ናይ ዩኤን ሰራሕተኛታት ስለ ዝኾኑ እምበር ኤርትራ ክትእገድ ሕማቅ ከም ዘሎ ክዛረቡ እምበር ፅቡቅ ክዛረቡ እውን ኣይክእሉን እዮም ግን ነቲ ዝረኣይዎ እቶም ገለገለ ድማ ነቲ ሓቂ ከውፅዎ ከሎ ንሰማዕ ኣለና ካብ ኤርትራ ብዙሕ ክንመሃር ንኽእል ይብለው እዚ ጥራይ ግን ኣይኮነትን ብዙሕ እያ ተፃሒፋ ዘላ ዳርጋ ብቕንያቱ ክትፅሕፍ ቀኒያ ኣላ ግሬት ዲስካሽንስ ምስ ሚኒስትር ሕርሻ ከምኡ ምስ ካልኦት ዓበይቲ ሓለፍቲ ናይቲ ሃገር ትራኸብ ከም ዝቐነየትን ክትረአየ ከም ዝቐነየትን ገሊፃ ነይራ ከምኡ እውን ኣብ ናይ ብንያም ምቕባል እውን ዕድል ገይራ ከም ዝረኣየቶን ናይቲ ህዝቢ ሓጎስ ክትርኢ ዕድል ከም ዝረኸበትን ኣገለ ክፋል ድማ እዚ ሕጂ እንታይ ትብላ ኣላ ኢምፕረሲቭ ኣብ ኤርትራ ብዝረኣኽዎ ኣገባብ ተሓጒሰ ጥራይ ክትብል ከላ ኣገሊኸ ኣብ ኩዳር ናይ ኤርትራ ኣብቲ ኣስመራ እቲ ቤዛ ዘሎ ቦታ ኮይና ተሳለትሉ ሲ ረኣይዎ እዚ ሽሻይ እዚ ብምሉኡ ኣብ ውሽጢ ዓዲ ዝፈረየ ዝኾነ ይኹን ብከላ ዘይብሉ እንታይ ማለት እዩ ቶክሲክ ሕማም ከምፅኡ ዝኽእሉ ባእታታት ዘይኣተዉ ፅሩይ መግቢ ከም ዘለዎም ዶን ወሪ ዘሰክፍ ኣይኮነን ተረኺብያታ ፅሕፍቲ ንኩሉ ኣት ክገብሮ ፈቲነ ነይረ ግን ገለገሊኡ ገዲፎም ረሲዖም ምኾኑ ይኽእሉ እዮም ቲም ናተይ ከድኩም ሪያና ጌላኒ ኢልኩም ኣትኹም ረእይዎ እቲ ፀሓፈቶ ብዛዕባ ኤርትራ ብዙሕ ፅቡቅ ነገር ካብ ኤርትራ ክንመሃሮ ንኽእል ከም ዘሎ ዝትሪእዎ ዘለኹም እዚ ጫካ ከምኡ ድማ ኣብዚያ ዝበለታ ድማ ምሹር እዚያ ንገሊኦም ርእሶም ክትሕምማም እያ እዚ ዲጋ ናይ ፅልማ ሲኢላ እንታይ ኢላ ኤርትራ ካብ ናፅነታ ጀሚራ 785 ንኣሽቱን ዓበይትን ዲጋታት ከም ሰርሐት ኢማጅን ዲጋ ንክትሰርሕ ጉልበት ዝሓቶ ፀዓት ስራሕ ዝሓቶ ስሚንቶ ዝሓቶ ኮንክሪት ዝሓቶ ከባቢ 800 ዲጋታት ንኣሽቱን ዓበይትን ዝሰርሐት ሃገር እያ ናይ ደገ ሓገዝ ዘይብሉ ብውሽጣዊ ዓቕሚ ተሰሪሑ እዚ ብካልእ ዘራርባ ኤርትራ ኣብ ምዕቃብ ናይ ማይን ኣከባብን ነዊሕ ስጉምቲ እያ ከይዳ ዘላ ኦል ኤርትራ ዘድልያ ዘሎ ድሕሪ እቲ ዲጋታት ተሰሪሑ ዘሎ ከመይ ጌርካ ኢሪጌሽን ትጥቀመሉ ማለት እዚ ኩሉ እገዳ ከለዋ በቲ ዘለዎ ዓቕሚ እዚ ኩሉ ሰራዊት ናይ ኤርትራ ግንባራት ኣብ ግንባራት ኮፍ ኢሉ መሃሚኑ ዘሎ ኖ ነቲ ሃገር የልሚዑ ከም ሕሱም ይሰሪሑ
ዝዲጋታት ከባቢ 785 መንግስቲ ኤርትራ ስለ ዝበለ ይኮነ ንኤርትራ ከም ዘይተኣምኖ ፈልጥ ብዙሕ ሰብ ኣሎ ካብ ዩኤን ዝወፅእ ዘሎ ዝሓበሬታ ንኤርትራ ንክምግሱ ድማ ዘተባብዖም ሓይሊ የለን ስለዚ ተሓቂ ተቐቢሩ ስለ ዘይቅበር ክወፅእ ንሪኦ ኣለና እዚ ድማ ንኤርትራዊ ንማንም ኤርትራዊ ክሕጉስ ዝግባእ እዩ ከምኡ እንታይ ትብላ ኣላ ዌልካም ቱ ኤርትራ ነታ ናይ ዩኤን ኮኦርዲኔተር ክትመፅእ ከላ ዝገበርዋ እያ ኣብ ኤርትራ ዝግበር ዘሎ ምዕባለታት ብዙሕ ምዃኑ እዮም ዝነግሩ ዘለዉ ናይ ዩኤን ሓለፍቲ ድማ ብተደጋጋሚ ንኤርትራ እትገብሮ ዘላ ጎስጓስ ኣካይዳ ከድንቕዎ ኢና ንርኢ ዘለና ካብ ሓጎስ ናይ ቢንያም ከይወፀት ህዝቢ ኤርትራ ድማ ተወሳኺ ሓድሽ ሓጎስ ተፈጢሩ ኣሎ እዛ ዓመት እዚኣ ዓመት ሓጎስ ተበልናያ እውን ዝውሕዳ ኣይመስለንን ፌስቲቫል ናይ ኤርትራ ድማ መኽፈቱ ተገይሩሉ ሎም መዓልቲ ፕሬዚደንት ሃገር ኤርትራ ፕሬዚደንት ኢሳያስ ከም ዝኸፈቶን ካብ ናይ ቢንያም ሓጎስ ከይፀገቡ ከለዉ ድማ ፌስቲቫል ኣርኪብሎም ኣሎ ነቲ ሓጎስ ተደመረ ሓጎስ ኮይኑሎም ኣሎ ኣብቲ ሓጎስ ድማ ብዙሓት ናይ ወፃኢ ሓይልታት ኣምባሳደራታት እዮም ንኣብነት ነዚ ስእልታት ገይሩ ናይ ዓዲ እንግሊዝ ኣምባሳደር ብዛዕባ ኤርትራ ዝበሎ ማለት እዩ ኤርትራ ብጣዕሚ ፅቡቅ ነገራት የጋጥማ ከም ዘሎ ናብ ፅቡቅ ገፃት ትኸይድ ከም ዘላ ተስፋ ናይ ምዕባለ ከም ዘለዋን ገሊፁ ኣሎ ስለዚ እቲ ብዙሕነት ናይ ኤርትራ ሃገሩ ብዙሕነት ከፊዎም ድባልዕሉ ዘለዎ ሃገር እዩ ኤርትራ ግን ብፍቅርን ሰላምን ሃገሮም የብዕሉ ከም ዘለው ታገይሩ ከምዚ ገይሩ ስእልታት ናይ ኤርትራ ውፅኡ ኣብ ናቱ ኮሜንት ኣውፅኡ ነይሩ ተመሳሳሊ ናይ ቻይና እውን ኣብቲ ቦታት ተሳቲፉ ፅቡቅ ዝኾነ ነቲ ኩነታት ዘንፀባርቕ ፅሑፋት ገዲፎም ነይሮም ብዙሓት ናብቲ ፌስቲቫል ናይ ኤርትራ ነቲ ባህላዊ ፅባቐ ነቲ ሓድነት ናይቲ ህዝቢ ፍቅሪ ናይቲ ህዝቢ ናይ ቢንያም ኣቀባብላ ክርእዩ ዝነበሩ ንዑ ከድንቑ ኢና ንርኢ ዘለና ናይ ፍሬንች እውን ናይ ቢንያም ዓወታት ብዝተፈላለየ መንገዲ ክገልፅ ኢና ፀኒና ብፍላይ ናይ ቻይና ኤምባሲ ነቲ ናይ ኤርትራ ሓጎስ ካብ ልቢ ዝሕጎሰሉ ምዃኑ ብተደጋጋሚ ንንክኣቱ ከሎ ናይ ሓጎስ ከምኡ ድማ ነዚ ፌስቲቫል እዚ እውን ብፅቡቅ ገልፆ ርየ ነይረ ምናልባት እቶም ቲም ናተይ ኣብዚኣ እተዋን መስለኒ እንታላ ግን ክንሪኣ ኢና ያ ኤግዛክትሊ ናልካ ቻይና ኤርትራ honored to attend the opening ceremony of Eritrea ናይ ኤርትራ መኽፈቲ ናይ ፌስቲቫል ክሳተፍ ምኻለይ ክብሪ ይስምዓኒ መበል 50 ዓመት ናይ ቦሎኛ ፌስቲቫል ንኩሉ ብትክክል እዮም ከዓ ዘብልዎ ኤምባሲ ናይ ቻይና ብኤርትራ ገለ ካብቶም ፅቡቅ ናይ ኤርትራ ካብ ምንፅብራቅ ዘይደክም ፔጅ ዘለዎ ኣብ ትዊተር ኣብ ኤክስ ማለት እዩ ብዙሕ ግዜ ብዛዕባ ኤርትራ ፅቡቅ ነገር ዝፅሕፉ ኤርትራ ኣብ ዩኤን ክፅረፍ ከላ ድማ ቀዳማይ ዝከላኸሉላ እንታይ ከም ዝተገብረ ድማ ኣብዴት ዝገብር ኣክቲቭ ዝኾነ ሮል ዝፃወት ዘሎ ኤምባሲ እዩ ኣብ ናይ ብሓቂ ድማ ተስፋ ይስማዓካ ከምዚ ኢሎም ንኤርትራ ብዛዕባ ኤርትራ ፅቡቅ ክዛረቡ ከለውን ፅቡቅ ክገብሩ ከለውን እቶም ኤርትራ ንናይ ቢንያም ክፅምብሉ ዝኾነ እዩ ካብ ደገ ዝመፁ እውን ሓደ ፍሉይ ዝኾነ ዕድል ረኪቦም ናልኩም ኤርትራውያን ዝተሳእሎ ስእሊ ድማ ኣብዚ ገይሮም ኣተንዲ ገይሮም ኣለው ስለዚ ኤርትራ ዓመት ሓጎስ ኮይኑላ ኣሎ ካብ ሓጎስ ናብ ሓጎስ ካብ ፅቡቅ ነገር ናብ ፅቡቅ ነገር እዩ ዝኸይድ ዘሎ ናይ ብሓቂ ደስ ዘብል ኩነታት ንርኢ ኣለና ምናልባት ኣብ ካልእ ግዜ ካልእ ኣርእስቲ ከምፃልኩም ክፍትን የለዎም ስለ ዝተኸፍተ ናይ ብሓቂ ደስ ዘብል መድረኽ ህዝቢ ኤርትራ ከምዚ ሎሚ ማምነት ኣብዚ ሓዳሽ ቪድዮ ረኺበ ነይረ ክትርእይዋ ምናልባት እዚ ናይ መኽፈቲ ናይ ኤርትራ እዚ ናይ ቢንያም ምቕባል ዝነበረ ብዝተፈላለየ መንገዲ እንዲ ድመፅእ ዘሎ ብትክክል ንኩሉ ክትርእዮ ይትኽእልኒ ኢኻ ግን ሕጂ ዝወፁ ዘሎ ቪድዮታት እዚ ኢልካ ክትገልፆ ዝከኣል ኣይኮነን ሓንቲ ክብላ ዝኽእል ግን እዛ ሃገር እያ ዕድለኛ እዛ ሃገር እዚ ህዝቢ ኣዝዩ ልዕሊ ኩለን ሃገራት ዕድለኛ እዛ ሃገር እዚኣ ኤርትራ ሃገርና ኣዝያ ዕድለኛ ምክንያቱ ኣብ ከርሳ ጅግና ዝውለደላ ጅግና ዝፈርየላ ኣብ ከርሳ ጅግና ዝስዋዓላ ኣብ ዓለም ከይዱ ኣብ ካልእ ሃገር ከይዱ ጅግንነት ዝሰርሓላ ተኣምር ዝሰርሓላ ዕድለኛ ሃገር ጥራይ ክብል ትኽእል ኣታ ዝወዲ ኣይድገምኒ በቃ ከምዚ ደይድገም ታሪክ ሰሪሑ ሰብኣይ ረይዎ እዚ ህዝቢ እዚ ካ ብካልእ ኣንግል ዝቐድሕዎ እዩ ክፅቡቕ ረይዎ እቲ ፅባቐ እቲ ህዝቢ ከመይ ተሓጒሱ ነይሩ ከመይ ኢሉ ፍሕፍሕ እናበለ ክንደይ መንእሰይ ኣሎ ብዛ ዓዲ መንእሰይ ዘይብላ ሃገር መንእሰይ ኩሉ ሃዲም እዩ ኣበይ ኣሎ ነው ንስኻ ኢኻ ሃዲምካ ንስኻ እናወፂና ኣላ ዘለና ኣገለገሊዩ ድማ ትደገ ደሎ ሰብ እንኳዕ ወፀላ ትብለሉ ኣጋጣሚታት እውን ኣሎ ምክንያቱ ሃገሩ ዝፈቱ ህዝቢ ዝፈቱ ብንእሽተይ ዝሕጎስ ናይ ብሓቂ ብሩህ መፃኢ ዝፅበዮ ዘሎ ህዝቢ ኣብ ኤርትራ ኣሎ ቢንያም ሓደ ሰብ እዩ ፍሉይ ዓወት ኣይኮነን ክላ እንታይ ምበለ ንክሕጎስ ድልውነት ምክንያት ዝደሊ ንክሕጎስ ስለዝኾነ ድማ ምክንያት መሐጎስ ረኺብዎ ካብ ልቢ ድማ ይሕጎስ ኣሎ እምበር ቢንያም ናይ ወርቅን ጨርቅን ከምፃሉ ኮይኑ ግን እቲ ህዝቢ ንሓጎስ ድልውነት ኣለዎ ምክንያት ድማ ይደሊ ንክሕጎስ ናይ ብሓቂ ድማ እንኳ ሓጎሰካ ክንብሎ ንደሊ እዚ ንሪኦ ዘለና ስእልታት ድማ ነዚ ኩሉ ዝሰራሕኩም ኣምላኽ ይሓግዝኩም ናይ ብሓቂ ሕጉስኩምና ፅቡቕ ነገር እንተደይ ተሰኒዱ ክትርዮ ይትኽእልኒ ኢኻ ካብ መዓልቲ ናብ መዓልቲ ዝወፁ ዘሎ ቪድዮታት ድማ ናይ ብሓቂ ልብኻ ሓጎስ ዝመልእ ኣነ
بحجو نورح كم سألكم يز فيديو تاتزي معناتهم كابزن العلي صبغ نجر بصبغ سنة ده كنري نخلينا look at this I mean beauty beyond words تتصباقي تحقوس تمجلسنا يتحقوس جليس كحتو دوي تغلنيها جان ترى نباهم كانوا قربينا نرانا كانوا استماقروا كاب حارة صبغ نجر ناب كالو صبغ نجر يخيزل سلسلة نجر دما كاب لبنا حقوس أكلا قات عمي حساب نبات أدما كالب كم زعينة رغيبة كان فيستيفالات دمت سولو دما زيادة نام صحنا بهم قبله كفتني يغني الليك سامو داتا مساي استخدمت لكم لايك جبروا سبورت جبروا ناب كالو دما بصحوا نابلكو نايلو مارستي بزا كل جزيز فتوى درفي يرنا كنودينا أنا ندالو صنكف منن أنا ندالو زرقو حدن أنا يبل بسيكت مخون أنا يبل أنا الكافألو أنا يبل أنا الكافألو ورصيكالو أنا يبل أنا قتالو أنا يبل أنا مول حامط أنا يبل أرحخون منو دوز بلا أتعبون متكالو أنا والده زي سكر حتوري اللهم ودي إري أنا يبل أنا دلاي سناي أنا يا زيت بلانتا زي بهاري بدك موش تنفحو تغناري أنا انت الكهتة تقام اللو مشلو السخة سنف كويلو أنا يبل بزن كمن بسا أنا انت الكه يبلون أبسا أنا يبل أنت حالد بي أنا يبل كلنا أتكعب أنا يبل كلنا أتكعب أنا يبل أنت حالد بي أنا يبل حادنتك يعبي أنا تلك يبلون أبسا أنا يبل وزن كمن بسا أنا تلك سايكونا نتعنا زنق فتحي زغنعك خمقنا أنا يبل أنت نخصصنا ويتا قدلي أنت قويتا فنا أنا تلك أيكونا نتعنا زنق فتحي زغنعك خمقنا أنا يبل أنت نخصصنا أنا يبل أنت إريتراوي أنا يبل سبب مرهاوي أنا تلك يبلون أبس أنا يبل قوزن كمان مسا حقناتك عبي أنا بتحب أنت حد لبي كلناتك عبي أنا تلك يقولون أبس وزن كمان بس أنت إريتراوي سبب مرهاوي أنا تلك يقولون أبس وزن كمان بس